يغرن بحال تنازمتيخا زوناتنا نبتاح علي لسان سخا وخعت مقبر صارت الأهوات قراك ما يتكالو لهم يلن شويت عرر وديلو نامرو خينات شرحخان قنايكان جهنم سختت مران ملس عبسناهنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت قالنا نبحري قالنا نمدري قدام سحدركا رديدو كبهري إنك إيدي حزن إيدك محبني حادنت مزمورنا بحد نغني حادنت مزمورنا بحد نغني كرداد نابوك إثنا دمهينا خمر السخا منفيتنا ركيقنا حرجنا خنتصر السخا ناتقادلنا بتصفرغ النبر السخا انبازنا ديو فري ومتصر السخا يخحوي أخلي لابيتنا تغير مهدر يا بلين كان أنغلق قدلي أما خي تخفلو سباب يا جزانا رهوا خي طعمه كندي حليف له كنفتح نسلي ورساي فورساي ممهر عقل قينو مسمود دلو بس حقنا ينقول كلنا ينتفا سلام تخطاتلتنا إذا channel كما تكونوا تبوك تكونوا نعوتر تمليتنا يو لومون كم وترو نخلنا أقداس النزلوا تحسوا حيزلكم قريبا له كابرحو انقربان علمنا متجم بخمي كم تكسا خزلا بزوان زي مجلس زدليه مثلا بيامان كان سقام كان تسمع زلو زق مادح حقن استقاننا حبريتان متجم علمنا اب كريتيكال جزيا كم زلاينا نفلت ابزن مصو حبريتا دما كاب كله مأذن قنع كوينو مرداتك نوصدو لزقبانا ينا نمت سولو مدما بعلم درجة خنجمرينا بزع من كسقاساتي زلو أبزو بانا دما قال كابت عبيت زيناتات أمريكا نقبتي حاجز كتب جميرالا وتهدرا وحاجز زي دما قبتي مس إثيوبيا أبزل على تتأمامات أبزلها تلو جزيو هاي كاميرا وشت إثيوبيا تيز قبرو زلو خنرينا سوماليا تقودو زلا قبتي تقودو زلا إثيوبيا تقودو زلا عبيت حقرا دما نحت عدن زقبرو زلو إذن أبي جوزك خيدغل أمريكا أنصار إيرترا نتصور زخانة زربا جميرالا أنصار إيرترا يدولكم تلازل زغول هنرينا لايك جبرو سبورت جبرو بحدا نقتل مجمريا بتعبيت زينا خنجمرينا what's going on breaking news بزلا خنجمر let's go. Russian President Vladimir Putin has issued one of the strongest warnings to the entire West, NATO in particular. He has said that long-range weapons for Kiev will mean that NATO countries have declared war against Russia. The direct So again Vladimir Putin تريز قنا متنقطة هي باللجن اتمتنقطة ناتو سجمت سلدي حوسلو زلو كان معلتنا معلتي اتوبنا هي حجراتنا أوروبا دع الحوس النعكاتي تسمعوهم زولا كتب التخليخة كم زاز بلوكمي أزيو حيال سبق على تصمون حيلون كل نار خايا خلقة كل تكون هذا نار خايا خلقة سلزي تحرارم جونا سلزي تكم تتقبره كدندنو تمرت حرا كندو عاقم زي بلو كصفعو كصرفو خلو تري مالتي كومينا نرزالنا اتحايلو زلو وسن دحري لجن كساع كندي حدقا كود كم زخل كاتفلط إكعابكم ومدرخكم وغيركم رأي وزو كنتات جن again اتكونتات كاب معلتنا معلتي نابزل على وردرن رسنن قطو إذا خيزالو نغاتل. Warning comes as US is all set to lift the restrictions on Kiev on firing these long-range missiles
inside Russian territory. A hawkish voice in Moscow is advocating that Russia could launch a limited nuclear strike on a NATO country without triggering all-out nuclear war. Our next story explains all about the alarming threat. Take a look. እንታይ ንርኢ ኣለና ወርልድስ ኒኩለር አርሰናል ብለና ኣሎ ሓደ ኣብዚ እዋን እዚ ኣብ ዓለምና ዝዓበየ ቁፅሪ ናይ ኒኩለር ዘለዎ ራሻ እዩ 5889 ካብኡ ናብ ገሊኦም ናብ 6000 ይእትዎ ገሊኦም ከምዚ ይብልዎ ግን ሓደ ነገር ግን ንጹር እዩ ራሻ ዝዓበየ ኒኩለራዊ ኣፅዋር ዘለዎ ሃገር እያ ሲምፕል ዲስካሽን የለን ድሕሪኡ መን እዩ ኣሜሪካ እዩ 5244 ኣለዎ ንበሎ ሳልሳይ ቻይና እዩ ድሕሪ ቻይና መን ኣለዎ ዩኬን ፍራንስ ኣለዎ ኣካላት ናይ ኔቶ እዮም ክልቲኦም ደምሮ ክንዲ ናይ ቻይና ቁርብ ትለይ ካብዚ በዚ maybe let's say 500 ኣለዎ ስለዚ ኣሜሪካ ምስ ዩክሬን ምስ ፍራንሳ ምስ ዩኬን ተደማሚሮም እውን እንተኾነ ምክንያቱ ናይዞም ኩሎም ተደሚርካዮ እቲ ኒኩለራዊ ኣፅዋር ምስ ናይ ራሽያን ቻይናን ማዕረይ ክበፅሕ ዝኽእል እቲ ፍልልይ ግን ኣበይ ዘሎ ናይ ቻይና ኣፅዋር ሌይተስት ቴክኖሎጂ ዝሓዘ ምዃኑ እዩ ዝፍለጥ ተርዲኹም ኣለኹም እቲ ኣፅዋር ቻይና ወላ እኳ ብቁፅሪ ውሕድ ኣለዋ ኬፓብሊቲ ናቱ ዓቕሚ ናቱ ኣዝዩ ሓያል ምዃኑ እዩ ዝንገር ከምኡ ድማ ናይ ራሻ ኣብቲ ዓውዲ እቲ ቀዳማይ ተመክሮ ዘለዋ ራሻ እያ ኣብቲ ሲቪላዊ ኒኩለራዊ ቴክኖሎጂ ይኹን ኣብቲ ወታደራዊ ዝለዓለ ስልጣን ስለዚ መን እዩ እቲ ሓያል ኣብዚ እዋን እዚ ንሪኦ ኣለና የግዳስ እቲ ዝግበር ዘሎ ኦፍ ኮርስ እስራኤል ምስኦም ስለ ዝኾነት እቲ ቁፅሪ ናብቲ ማዕረ ክበፅሕ ይኽእል እዩ ክትብል ትኽእል ኢኻ ፋይን ሰሜን ኮርያ ክንደይ ከም ዘለዋ ድማ ይትፍለጥን እያ በቲ ኮይኑ በቲ ግን እንታይ ኢና ንርኢ ዘለና እቲ ኩነታት ክሪቲካል ደረጃ በፅሑ ከም ዘሎን ናበይ ገፁ ክኸይድ ከም ዝኽእል ድማ ንምግማቱ ኣሸጋሪ እዩ ምክንያቱ ካብ መዓልቲ ናብ መዓልቲ ላምባ እናወስኽሉ ልክዕ ከምዚ ሓደ ገዛ ዝቃፀል ኣሎ ኣክንዲ ማይ ጌርካ ወይ እውን ሓመድ ደፊእካ ዲኻ ተጥፎ መዓልታዊ ላምባ ሒዙ መፅዩ ነዳዲ ድውስኻው ከመይ እያ ትገብር ዘላ ኣሜሪካ ኤውሮፓ ነቲ ኩናት ላምባ እዮም ዝውስኽሉ ዘሎ ንሰላም ኣይኮኑን ዝወስድዎ ዘሎ ላምባ እዮም ዝውስኽሉ ዘሎ ሕጂ ላምባ ክውስኽ ከሎሲ ወላ ወይ እውን እኮ ገለ ነገር ነቲ ዓውደ ኩናት ኮምፕሊትሊ ክቕይር ዝኽእል ስጉምቲ ዝወስድ ዝኾነ እኮ ፅቡቕ እዩ ናብቲ ዩክራናውያን ዝወርድ ዘሎ ፀገም ከምዚ ብእስ ጥራይ እዮም ዝገብሩ ዘሎ ከምዚ ከፊ እዮም ዝገብሩ ዘሎ ዩክራናውያን መሊሶም ከም ዝጉድኡ እምበር ንራሻ እኮ ገድዋ የለው ኣፅዋር እዮም ዘቃፅሉ ዘለዉ ሓደ ዕላማታት ይሃርሙ ኣለዉ ንኣብነት ኣብቲ ኩርስክ ሪጅን ዝበሃል ኣትዮም ነይሮም ሕጂ ካ ይወፁ ኣለዉ ተደፊኦም ተቐጥቂጦም ኣሽሓት ሰባት ከሲሮም ኣፅዋራቶም ከሲሮም ይወፁ ኣለዉ እሱ ድማ እቲ ናይ ዓቕሊ ፅበት ስጉምቲ ዝወስዶም ዘሎ ዓቕሊ ፅበት ስጉምቲ ድማ ኩሉ ግዜ ሓደገኛ እዩ Kursk incursion has failed to block extend-range missile. In this meeting, UK PM Starmer launched. ኣብዚ ነይሩ ሓደ In this meeting, UK PM Starmer to take a decision on allowing Kyiv to go. Moscow calls it a grave provocation. Sergei Karaganov is urging. እዚ ሓደ ሰብ ኣብ ራሻ እዩ እንታይ ሓደ ቴዎሪያ ማዕቢል ኣሎ ሓደ ፕሮሚነንት ራሻዊ እዩ President Putin to take a more aggressive nuclear stance. His message is clear. Russia must be willing to use nuclear weapons if NATO-backed forces continue their aggression in Ukraine. He proposes that Moscow openly declare its right to a limited nuclear strike without sparking a full-blown global war. Karaganov, who has the ears of Russian President Putin. So, ምስ ራሻ ምስ ፕሬዚደንት ናይ ራሻ ርክብ ዘለዎ ወይ እውን ተፈላጥነት ዘለዎ ሓደ ዓብዪ ወታደራዊ ክኢላ እዩ እንታይ ዝብል ዘሎ ራሻ ኒኩለራዊ ስጉምቲ ክትወስድ ትትክል ኣለዋ ምክንያቱ ክትወስድ ስለዘይትኽእል እዩ እቲ ድፍረት ድመፅእ ዘሎ እሱ ድማ ሓደ ዓብዪ ስትራቴጂካዊ ኒኩለር ዘይኮነ እቲ ታክቲካል ኒኩለራዊ ሚሳይል ተጠቂማ ኣብ ሓደ ቦታ ከተርኢ ክትክእል ኣለዋ ክትሃርም ክትጥቀመሉ ከም ትኽእል ድሕሪዮም ምናልባት ክመሃሩ ዝኽእሉ ዝብል ዘረባ መፅኡ ኣሎ እዚ ኩሉ ቀሊል ነገር ኣይኮነን ባት ዓለምና ናበይ ገፃ ከም ትኸይድ ዘላ መረዳእታ ንክንወስድ እየ ዘምፅኣልኩም ዘለኹ ኣቃሊልና ንሪኦ ዘለና ኣተሓሒትና ንሪኦ ዘለና ቀሊል ከም ዘይኮነ እቲ ኩነታት ክንፈልጥ ክንክእል ኣለና ምዕራባውያን ሃገራት ድማ የጣቅዑ እዮም ዘለዉ ስለዚ ኣገይን እቲ ኩነታት ካብ መዓልቲ ናብ መዓልቲ ሓደገኛ እናኾነ ይኸይድ ኣሎ I'm also announcing that as part of our additional tax cuts, we will end all taxes on overtime. You know what that means? Think about it. ዶናልድ ትራምፕ ሓድሽ ኣናውንስመንት ገይሩ ኣሎ ኣነ እንተ ተመሪፀ ኦቨርታይም ትሰርሕዎ ኩሉ ታክስ ኣይክትከፍልሉን እዮም ዝብል ዘሎ ናይ ብሓቂ ፅቡቕ ዜና እዩ እዚ ኣብ ኣሜሪካ ሰብ ብዙሕ ሰዓታት እዩ ዝሰርሕ ኣብ ኤውሮጳ ንኣብነት ካብተን 8 ሰዓት ንላዕሊ ተሰሪሕካ 30-40% ናይ ገንዘብ መንግስቲ ታክስ ወስዶ ስለዚ ክሰርሕ ዕድል ኣይበካን እዩ ኣየተባብዓካን እዩ ንክሰርሕ ፀረ ስራሕ ምዃኑ እቲ መንግስቲ በዚኻ ትፈልጥ ሰብ ሰሪሑ ህርኩዝ ሰብ ሰሪሑ ንክዓቢ ኣየተባብዕዎን እዮም እንታይ ዳ ክኣስርዎ እዮም ዝፍትኑ ውሑድ ገንዘብ ሒዝካ በን ዓጊብካ ንበር እዩ ሕጂ ግን እንታይ ብላ ኣሎ ዶናልድ ትራምፕ ንሰብ ከም ድሌቱ ንክሰርሕ ዕድል ክኸፍተሉ እየ 8 ሰዓት ሰሪሕካ
ኦቨር ታይም ኣብታ ካምፓኒኻ ሰዓታት ክሰርሕ ተጀሚርካ ታክስ ኣይክትከፍለሉን ኢኻ እንታይ ማለት እዩ ሰብ ክሰርሕ እዩ ከም ድሌቱ ከም ልቡ ከም ዓቕሙ ክሰርሕ እዩ ንሰብ ድማ ክሰርሕ ድል ክትከፍተሉ ኣለካ ኢንሰንቲቭ ወይ ድማ ምክንያት ክትበለካ ስለዚ ኣሜሪካ ዘለኹም ሰሪሕኩም ትነብሩ ዘለኹም ሰባት ንቐጥታ ንጅባኹም ክፀሉ ዝኽእል ፖሊሲ እዚ ናይ ሆብ ይምረፅ ይኸውን እዚ ከምዚ ዓይነት ሕጊ ኣብ ቅልውላው ናይ ኣረግቶት ናብ በፅሑ ዝኸድሉ ዘሎ ቁጠባ ናብ ወደቐ ዝኸደሉ ዘሎ ፅቡቕ ዝኾነ ፖሊሲ ኮይኑ ይስምዓኒ እዚ ምክንያቱ ሰብ ዝሰርሖ ንነፍሱ እምበር ንመንግስቲ ውግእ ንኽእውጀሉ ንዑይ ኮንካን ክትሰርሓሉ ዝግባእካ Think of that. Think of that. That gives people more of an incentive to work. It gives the companies it's a lot easier to get the people. And you know, I went to some economists, great ones, and I said, what do you think? They said, it would be unbelievable. You'll get a whole new workforce by doing that. No taxes on overtime. እዚኣ ፖሊስ እዚኣ ንዓይ ከም ጆርጅ ክሪኦ ከለኹ ሰብ ደሞዝ ውሒድዎ መናብሮ ከፊእዎ በርቲዕዎ ኣብ ዘሎ ግዜ 8 ሰዓት ሰሪሑ ድሕሪ ኦቨርታይም ክሰርሕ ከሎ ታክስ ኣይትኸፍለሉን እያ እንድሕሪ ኢልካዮ ሰብ ክሰርሕ እዩ ሞቲቬትድ ክኸውን እዩ ፃማ ናይ ስርሑ ድማ ክረክብ ይኽእል እንተዘየለ እተን 8 ሰዓት ምስ ሰርሐ ዘይኣኽላ ተወሳኺ እንተሰሪሑ ድማ 40 ሚእታዊ 30 ሚእታዊ ናቱ ታክስ ወሰድቲ ኮይንካ እዚ ጊላነት እዩ ስለዚ እዛ ፖሊስ እዚኣ ጥራይ ንበይና ኣብ ኣሜሪካ ዘለኻን ዶናልድ ትራምፕ ንኽትመርፅ ዝበለፅ ዕድል ኣለካ ምክንያቱ እዛ ፖሊስ እዚኣ ሓቂ እንድሕሪ ኮይና ኣብ ጅባኻ ዝኣቱ ገንዘብ ክህልወካይ ረብሓ ክህልወካይ ስለዚ ተመሳሳሊ ብዛዕባ ክሪፕቶ እውን ሓደ ዓብዪ ኣናውንስመንት ገይሩ ኣብ ካልእ ግዜ ከምፃልኩም እየ ስለዚ ዶናልድ ትራምፕ ክምረፅ ሰብ ዝደሊ ዘሎ ካብ ዜሮ ተበጊሱ ከም ዘይኮነ ኢሎን ማስክ ድማ ንሱ ተመሪፁ ዝበለፀ ዕድል ክህልዎ ከም ዝኽእል ኢና ንፈልጥ ዘለና Start wars and change governments. It's not to sort of deter conflict. We're going to invade countries, and you know, my mind was spinning. They wanted us to destabilize the Middle East, turn it upside down. Now, did anybody ever tell you that? Wow. እዚ ሓደ ናይ 4 ጀነራል ናይ ኣሜሪካ ዓቢ 4 ኮኸብ ዘሎ ዓቢ ጀነራል እዩ እንታይ ዝብል ዘሎ ማእከላይ ምብራቕ ኤርትራ ከባቢኡ ትርከብ ዘላ ነዚ ቦታ እዚ ሕንፍሽፍሽ ከነብሎ ናይ ሰራዊት ሓላፊ ስለ ዝነበረ እሱ ነይሩ ፖሊሲ እዚ ፖሊሲ እዚ ንነዊሕ ከም ዝተሰርሓሉ ካብ መዓልቲ ናብ መዓልቲ ድማ ኣሜሪካ ብረብሓ ህዝቢ ዘይኮነ ብድሕሪ መጋረጃ ነቲ ሃገር ብሙልኣ ኣብ ሕንፍሽሽ እትዮም ክረብሑ ዝፍትኑ ይዝውርዋ ከም ዘለዉ እዮም ዛረቡ ዘለዉ ብዙሓት ናይ ሰራዊት ናይ ኣሜሪካ ዓበይቲ ጀነራላት ናይ ሲአይኤ ሰራሕተኛታት ናይ ኩሉ ናይ ኤፍቢአይ ሰራሕተኛታት ዝነበሩ ናይቲ መንግስቲ ኣምባሳደራት ዝነበሩ እዮም ዝዛረቡ ዘለዉ ኣብ ኣሜሪካ እዚ ዘረባ እዚ ድማ ልዑል ትርጉም ዓቢ ትርጉም ዘለዎ እዩ ንስማዓዮ ካብዚያ ዘረባናቱ ትውስኽ ግን ዶኩመንት ተወሲኾምላ ኣለዉ ቅድሚ ሕጂ እውን ኣምፅያ ነይረ ግን ዶኩመንት ተወሲኽላ ኣሎ ሕጂ ምክንያቱ ወርሒ 9 ኢና ዘለና سبتمبر 11 ወርሒ 9 ኣሜሪካ ቅድሚ 20 ዓመት ናትና ትዊን ታወርስ ተሃሪሙ ኢሎም ንዓለም ምሉእ ኣብ ኣፍጋኒስታን ኢራቅ ኣብ ካልእ ሃገራት ንክንደይ ውግእ ኣውጆም እዮም ሕጂ ግን ተሓቅታት ካብ መዓልትና መዓልትና ነፀር ኸይድ ኣሎ Was there a national dialogue on this? Did senators and congressmen stand up and denounce this plan? Was there a full-fledged American debate on it? Absolutely not. And there still isn't. I was leaving the Pentagon and an officer from the Joint Staff called me. እንታይ ዝብል ዘሎ እዚ ኩሉ ክግበር ከሎኸ ምስ ህዝቢ ተረዳድዮም ድዮም ዝገብርዎ ዘሎ ህዝቢ ኸይሕበር ኣሎ ድዩ እዚ ኣብ ማእከላይ ምብራቕ ዝኽተልዎ ዘሎ ፖሊሲ ኸ ንኣሜሪካ ኣብ ሎንግ ተርም ኣብ ነዊሕ ግዜ ክዕውታ ዝኽእል ድዩ እቶም ሃገራት ከ ሃገራት ዓረብ ኣብዚ ማእከላይ ምብራቕ ዘሎ ሃገራት እንታይ ዓይነት መረዳእታ እዩ ዘለወን ብኸመይ ኣሜሪካ ክትሕዘን ትፍትን ዘላ ሎሚ ሓደ ዓብዪ ዲፕሎማስያዊ ቻይና ከመይ ጌራ ኣብ ዞባ እዚ ካብ መዓልትና መዓልቲ ትዕወት ኣላ ከሪአኩም ኣብ ስዑድያ ዝግበር ዘሎ ኣብ ኢማራት ዝግበር ዘሎ ክንሪኢና ፅንኢልና መጀመርያ ግን ፖሊሲ ናይ ኣሜሪካ ከመይ ከም ዝነበረ ክርዳእና ክኽእል ኣሎ ሓደ እዚያ ዘረባ እዚኣ ስምዕዋ ድሕሪኡ ግን ዶኩመንት ወሲኾምላ into his office and said, I want you to know, he said, sir, we're going to attack Iraq. And I said, why? He said, we don't know. He said, I said, well, did they tie Saddam to 9/11? He said, no. And then I came back to the Pentagon about 6 weeks later. I saw the same officer. I said, why haven't we attacked Iraq? We still going to attack Iraq? He said, oh, sir. He says, it's worse than that. He said, he pulled up a piece of paper off his desk. Don't know.
እዚ ጀነራል ዝነበረ ነቲ ኩነታት ተዘክሮናቱ ናይቲ ሰፕተምበር 11 እዩ ዝነግር ዘሎ እንታይ ኢሉ ኣብቲ ናይ ኣሜሪካ ትዊን ታወርስ ተሃሪሞ ምስ ተባህለ ንፔንታጎን ከይዱ ነቶም ኣብኡ ዘለዉ ናይ ሚኒስትር ምክልኻል ናይ ኣሜሪካ መሳርሕቱ ምስ ሓተቶም እንታይ እዩ ዘጋጥም ዘሎ ኢልዎሲ ንኢራቅ ክንሃርማ ወሲና ኣለና ይብሎ እሞ ምዚ ኣብ ኣሜሪካ ኣብ ኒውዮርክ ዘጋጠመ መጥቃዕቲ መንግስቲ ናይ ኢራቅ ኢድ ፀኒሕዎ ኮይኑ ኢልዎስ ኖ ምስ ዝተሓሓዘ ኣይኮነን ግን ወሲና ኣለና ክንሃርማ ይብሎ እንታይ ትብላ ኣለካ ኢልዎ በዚ ሾክ እዚ ከይወድኦ ከሎ ድሕሪ ዝተወሰነ ድማ ናብቲ ቦታ ምስ ተመልሰ ዝሰምዖ ድማ ዝገደደ ካብቲ ዝነበረ ዝገደደ ይረክብ off his desk. He said, I just got this memo from the Secretary of Defense's office that says we're going to attack and destroy the governments in 7 countries in 5 years. We're going to start with Iraq, and then we're going to move to Syria, Lebanon, Libya, Somalia, Sudan, and Iran. እዚ ሓበሬታ እዚ ካብ ሓደ ቶፕ ኮንፊደንሻል ወይ ካብ ቶፕ ጀነራል ናይ ኣሜሪካ ዝመፀ እዩ ኣብ ካልኣይ እግሩ እቶም ፔንታጎን ሚኒስትር ምክልኻል ናይ ኣሜሪካ ን7 ሃገራት ኣብ 5 ዓመት ክዕንዉ ምዃኖም ወሲኖም ከም ዝፀንሕዎ እዚ ውሳነ እዚ ግን ካበይ ተበጊሱ እዩ ስለምንታይ እዮም ከምዚ ክገብሩ ክኢሎም ነዚ ሓበሬታ እዚ ቅድሚ ሕጂ ይበኩም ነይረ ስለምንታይ ከምኡ ክኢሎም እንታይ ዕላማ ግን ሕጂ ክነግረኩም እየ መጀመርያ እንታይ ኢልዎ ምስ መፀ ዝኾነ ይኹን እዚ ሕጂ ንገብሮ ድማ ምዚ ኣብ ኣሜሪካ ኒውዮርክ ዘጋጠመ ርክብ የብሉ ንሕና ግን ን7 ሃገራት ከነውድቕ ወሲና ኣለና መን እየን ንሳተን ከ ብኢራቅ ክጅምሩ ምዃኖም ሱርያ ክስዕብ ምዃና ሊብያ ክስዕብ ምዃና ሊባኖስ ክስዕብ ምዃና 4 የልና ኣለና ቀፂልና ሱዳን ከተርክብ ምዃና ሶማልያ ከተርክብ ምዃና ኣብ መወዳእታት ምዕራፍ ናቶም ድማ ኣብ ኢራን ክኸውን ምዃኑ እዚ ነይሩ እቲ ስትራተጂ ኩለን እዚአን ሃገራት እዚኣተን ብጀካ ኢራን ኩለን ወዲቐን እየን ኣፍጋኒስታን ከወፂካ ኩለን እዚአን ሃገራት እዚአን ወዲቐን እየን ታንኮ ተሪፋ ዘላ ኢራን እያ ካብታ ታርጌት ናቶም 5 ዓመት ዝበልዋ 5 ዓመት ኣይገበርዎን ብሓፈሻ ግን እቲ ስትራተጂ ከምዚ ነይሩ 2003 ዝወፁ ዘሎ ስትራተጂ ኢና ንዛረብ ዘለና ከምዚ ገይሮም ድማ ነዘን ሃገራት ዕንዮመን ሕጂ ዝቀሊል እዩ ነዊሕ እዋን ተዘሪብሉ እዩ ንቐፅል እስከ what is new? It was a pretty stunning thing. You mean the purpose of the military is to start wars and change governments? It's not to sort of deter conflict? We're going to invade countries? And I you know, my mind was spinning. And I put that aside. It was like a nugget that you hold on to. ንሰራዊትና ኣሜሪካ ነቶም ሓለፍቲ ጀነራላት 4 ስታር ጀነራላት ታዮም ዝብሎም ኩሉ ግዜ ዕላማ ናይ ኣሜሪካ ናይ ሰራዊት ናይ ኣሜሪካ ተጻብኦ ንኸይመጽ ውግእ ንኸይጋጠም ንምፍሻል እዩ ስለዚ ዲተረንስ ሽግር ከይመጽእ ሃገራት ዝኾነ ስግኣት ንኸይፈጥራ ከንዕንዎ ኣለና እቲ ሕቶ ግን ከምኡ ይኮነን ትስራሕ ዘሎ ውግእ ንሕና ንጅምር ውግእ ንኽጅምር እሞቲ ውግእካ ክውዳእ ኣይድለን እዩ ስለምንታይ ፎርኤቨር ዎር ክግበር ስለ ዝድለ ዘሎ ንቐፅል This country was taken over by a group of people with a policy coup. Wolfowitz and Cheney and Rumsfeld and you could name a half dozen other. زهاجر زيا بوليس ناتا منجست ناتا تجاويو الوقت غير اللي يزبل زلوا زيادة مستير ناتا بوليس أمريكا فورين بوليس ناتهم تجاويو بعضهم ديكشينيز بحال ميستري مثل حال ميستري فورين افيرز نبراب زبوش نسو رامسفيلد كالوت بزحات مستيفنس كونتراكترز ركب زلوهم بيج اويل زي ناس وار كامباينتات كوينوم نت بوليس أمريكا تجاويهم ميم نسبة أمريكا زوكلا يكون بريزنت زي صبغير يزاربلا እዚ ዝግበር ዘሎ ንህዝቢ ኣሜሪካ ኢልካ ክትዛረበሉ ትኽእል ኣይኮነን ኣዝዮም ውሕዳት ሰባት ነቲ ፖሊሲ ጨውዮም ኣብ ዓለም ዓንዳር ዝበሃል ኣካይዳ ይኸዱ ከም ዘለዉ ይዝነግር collaborators from the Project for a New American Century they wanted us to destabilize the Middle East turn it upside down make it under our control in their so እዚ እቲ ዶክመንት እኔ ለኸረክሜ ማእከላይ ምብራቅ ዲስታቢላይዝ ርግኣት ከም ዘይብሉ ርግኣት ስለ ዝስእኑ ድማ ኩላቶም ቶም ሃገራት ኣፅዋርና በኣሜሪካ ተፀቂዖም ኣፅዋር ኣብ ርእሲ ኣፅዋር ክገዙ እዮም ስለዚ ስዑድያ ኣፅዋር ንክትገዝእ ብጣዕሚ ክትፅዕር እያ ቀጠር ኢማራት ባሕረይን ኩዌይት ኩሎም እዚኣቶም ኣፅዋር ክገዙ እዮም ግብፂ ሊባኖስ ከምዚ ገይሮም ኣፅዋር ክገዙ ከለዉ እቲ ኩነታት ድማ ነተን ናይ ኣፅዋር ነዳዲ ናተን ድማ ንሳቶም ክምዝምዝዎ ይኽእሉ እቶም ናይ ነዳዲ ኣብ ኢራቅ ንሳተው ነቲ ናይ ነዳዲ ይቋፀሩ እቶም ናይ ወርቂ ነቲ ወርቂ ይቋፀሩ እቶም ናይ ባንኪንግ ነቲ ባንክታት ይቋፀሩ ሓደ ክነፍሱ የርብሕ እቶም ናይ ኣፅዋር ድማ ኣፅዋር ይሸጡ እዚ እቲ ፖሊሲ ሃገር ተጨውያ ይብላ ኣሎ ካብዚ ስለ ዝተበገሰ እዩ እዚ ረይዎ እዚ ንሪኦ ዘለና ካብ ዜሮ chocolate Italian fashion French wine and German Swiss chocolate, Italian fashion, French wine, and German cars. This is how Europe marketed its products. With cars, you had to agree.
Europeans had the best automotive technology, especially the Germans, but now the European car industry is facing decline. Look at the shares of top car makers. Volkswagen is more than 20% down this year. BMW is nearly 30% down. Porsche is 16% down. Mercedes-Benz is 11% down. And Stellantis is 36%. So, እንታይ ንርኢ ኣለና ኤሮፓ ክበሃል ከሎ ቀደም እንታይ ዝበሃል ነይሩ ናይ ስዊስ ቾኮላታ ወይ እውን ሰዓት ክትብሎ ትኽእል ኢኻ ሰዓት ወይ ቾኮላታ ናይ ስዊስ ተደላይ ወይ ቺዝ እውን ይብልዎ እዮም ኣብ ስዊስ ክኾን ከሎ ፍሬንች ክኾን ከሎ ፍሬንች ዋይን ፍሬንች ፋሽን እውን ክትብሎ ትኽእል ኢኻ ኢትስ ኦኬ ኢጣልያን ፋሽን ወይ ከዓ ኢጣልያን ፋሽን እዮም ዝብልዎ ከምኡ ድማ ጀርመን ካርስ እዚኣቶም ኣብ ኤሮፓ እቶም ተደለይቲ ናይ ኤሮፓ ክበሃል ከሎ ጀርመን ካርስ BMW መርሴድስ ኣውዲ ፖርሼ እዚአን መካይን እዚአን ጀርመን ኢንዱስትሪያል ሃብ ምዃኑ ዘፍልጥ ዝነበረ እዩ ከምኡ ድማ ናይ ስዊስ ሎሚ ግን እታ ጀርመን እታ ኢንዱስትሪያል ባክቦን ወይ ከዓ እንድሕቆ ናይ ኤሮፓ ትበሃል ዝነበረት እተን ዓበይቲ ብራንድ ናይ ኤሮፓ ዝነበራ ረይወን ከመይ ኢለን ይደምያ ኣለዋ ወይ ብሊዲንግ በሃል እዚ ብርኪ ናይ ቮልክስቫገን 19 ከባቢ 20% ዳውን ኮይኑ ኣሎ BMW 28.87 BMW እዚ ሓደ ዓብይ ናይ ኤሮፓ ኩርዓት ዝነበረ ናይ ጀርመን ኩርዓት ዝነበረ እዩ ፖርሼ 16.35% ዳውን መርሴድስ ቤንዝ 11.37 ከምኡ ድማ እቲ ካልእ ታሕቲ ዘለውን 36 ጀርመን ኮምፕሊትሊ ዲኢንዱስትሪላይዝድ ትኸውን ኣላ ዲኢንዱስትሪላይዝድ ካብ ኢንዱስትሪ ትእለላ እዚ ከዓ ንክንደይ ክቕፅል ይኽእል እዚ ክሳብ መዓዝ ክቕፅል እዮም ዝብሉ ዘለዉ ጀርመን ኢንዱስትሪ ጃየንት ንክትከውን ዝገበሩ ባእታታት ክሳብ ዘይ ኣለዉ ራሽያ ቀዳማይ ምንጭ ናይ ኢንዱስትሪያል ቤዝ እዩ ጋዝ ጥራይ ኣይኮነን ኩሉ እቲ ጥረ ነገራት እውን ካብ ራሽያ ተምፅኦ ነይራ ብሕሶ ስለዚ ብዘይ ናይ ሩስያ ዕዳጋ ወይ እውን ጥረ ነገራት ጀርመን ኢንዱስትሪያዊ ዓቕምናታ ክትመልሶ ኣይትኽእልን እያ ሓደ ቻይና ድማ እቲ ዝበዝሐ ፕሮዳክት ናታ ትሸጠሉ ማርኬት እዩ ነይሩ ቻይና እውን ክዓፅዎ ይፍትኑ ኣለዉ ስለዚ ቻይናን ራሽያን ክሳብ ዘይተመለስዋ ቁጠባ ናይ ጀርመን ክምለስ ኣይክእልኒ ባይ ዘ ወይ ዋላ ሕጂ ስቱ ተመሊሱ ክምለስ ኣይኮነን ምክንያቱ ግዜ ከሲሮም እዮም ኦልሬዲ ኣብ ኢኖቬሽን ኢንቨስቲ ይገበሩን ከምቲ ዝድለ ድማ ኣብቲ ግዜ ትራንዚሽን ወይ እውን ለውጢ ኣብ ዝግበረሉ ዘሎ ክዋሱ ዕድል ኣይተዋህቦምን ዳትስ ዋይ እዚ ንሪኦ ዘለና ውፅኢት ድማ ኣጋጢሙ እታ ናይ ጀርመን ናብማራሪ ትዛረብ ዘላ ፋብሪካታቶምን ኢንዱስትሪዮም ከም ዝዓነወ ኤግዛክትሊ ነዚ ጉዳይ እዚ ኣብቲ ባይቶናቶም እውን ተዛሪባቶ ነይራ These companies once dominated the car market. So what happened to them? Just look at BMW. They have cut their profit forecast for this year from 10 to 7%. As a result, their shares plunged more than 11%. እቲ ዝግበር ዘሎ ፀገም ግን ኣብ ኣቶም ጥራይ ዘተኮረ እውን ኣይኮነን እቲ ፀገም ወላ እውን ቻይና ይኩም ዘጋጥማ ዘሎ ሊስን ቱ ቻይኒስካ እንታይ ይብሉ ኣሎ ኣብዚ ጉዳይ እዚ came back from their summer holidays. They celebrated the China Week. I'm sure you've read the news. At least 21 to 22 bills directly targeting China were... سمعكم هذا بزي؟ أتي بايتونا China, بايتونا أمريكا, عرفت قني كملاس كله دحر عرفتناتو كاب إسران حدن كساب إسران كله تنزخون بيلس ويكا نتفنا حقي نتشاينا نمقطع نتشاينا نمقاد نتشاينا نمعصر بمن قد تبايتون خقبرو سلازي تبايتو نتي بوليتيكا أمريكا أنصار تشاينا زلو بوقعي أفكيناتي كيرو زلو تريد وور بس تشاينا يدلخم زلو نغطت أزي تشاينا كسع كندي نزكونتازي بتعقسي يريوا خمزلو were tabled and passed. How should we understand that? How damaging is it going to be US-China relationship? When the president and the Secretary of State go out in public and say China is America's president and the Secretary of State go out in public and say China is America's primary strategic competitor, what kind of message are you sending to Congress? I think the executive branch really shapes the environment in سنتايز بلزلو معالتاوي تي بريزيدنت يكون من يقتل بريزيدنت اما خرطنات كلاتهم تشاينا قدامي استراتيجيك كومبيتيتور نابل كاتزارب تقينكا اتبايتو دما سبز سمعو زلو ميديا زفتو زلو حق خبريز ديال منتان اب ميديا كافريج نخركبنا بله اتزقيا زلو كايدا ورايل كاز جبر مهانو زين مبقسناتو ندحري تمليسنا هنريا لنا ابزيا انت بزو خلف لكم الله زي كفال زي صبو غيركم كتسمعوا تسفا جبر destabilize the Middle East, turn it upside down, make it under our control. In their defining document, written in September of 2000, a full year before 9/11, they acknowledge that the process of transformation, even if it brings revolution. እዚ ፖሊሲ እዚ ሕጂ ንሪኦ ዘለና ሓደገኛ ኣብ 2000 ዝወፀ ፖሊሲ ነይሩ ናይ ፎሬን ፖሊሲ እንታይ ዝብል ስኸ ዝመፅእ ዘሎ ዓመታት ከመይ ጌርና ነዚ ሰንቹሪ ነዚ ዓመት ነዚ ሕጂ ዝመፅእ ዘሎ ሚሌኒየም ናይ ኣሜሪካ ዶሚኔሽን ነረጋግፅ
اوكي بخماي كجمر يو مجمريا انتي كغبروا Evolutionary change is likely to be a long one, absent, in their own chilling words, some catastrophic and catalyzing event, like a new Pearl Harbor. 1 year later, that event would arrive. A 76-page white paper. So, abzi policies in Thailand neron. قدم نزي policies مجمرنا جن هذا عبي catastrophic event أب أمريكا خجات ماله. كلا يكونات عالم أمريكا كساتف كلا زي ساتف مغنيات تاينيرو. Pearl Harbors بحال. Japan أبتي كباب هواي زنبر حيل بحرنا تاز قبرت تمتكعتي. نسينا كلا يكونات عالم نختار تجيروا. سلازي هذا عبي event أوشت مريت كجاتم أبي أوشتي مريت أمريكا كجاتم اللو من تان أمريكا completely نوجز أغنى policy نخجبرو. سخن تاينيرو. سبتمبر 11 تكل تشحن حدا زقاتمي حدا عامة قديمهم زقبروا بلانيو اتوقع لتنكل تنسى ثلاث تنسى اب نيويورك زقبروا 4,500 سبز موتو بلان ناتو مينيرو زبل زلو ابز بوليسي دوكومنت ناتو دما تصحيف زلو Circulating for a year and arguing for an aggressive U.S. foreign policy suddenly gained new relevance. In the blueprint, it says the process of transformation is likely to be a long one, absent some catastrophic and catalyzing event like a new Pearl Harbor. Was 9/11 your Pearl Harbor? I think it was the country's Pearl Harbor. So, what happened? Well, September 11th happened, obviously, and George W. Bush had to rethink. But for many of those around Bush, there was no rethink. There didn't have to be. Long before. So, at the plan, ناي سبتمبر 11 زقاتمي قدمي اسران 3 عامات زقاتمي وقدمي اسران 4 عامات زقاتمي كله باي ديزاين ببلانز نبره كم زخونه اتزبل ودما تكوينات تا غزام استهرمت اكزاكتلي استتقموا قانقا راي وحجي Pearl Harbor event نابلو In Washington, the founding members included Donald Rumsfeld, Dick Cheney, Paul Wolfowitz, Louis Libby, Cheney's arms control. True. They urged that the U.S. They urged U.S. as any challenge be realized with like a new Pearl. Some senators Of Pearl Harbor is the day America's new century began. He said, I just got this down from upstairs. At war with the United States anyway. So, زي وتي بلان زنبره كل سب كفلطو زقبا زي لومي نريو زلنا كنا تادما كاوز بقاس مخانو كل سب فليتو ترديون تزانيو صبوق كويني سمعنا سلازي اتن حقرات ابتو كالكوليشن زنبره ولا وين كابتو سمز بلو وز اي ونز خدمالو باكستان زبال هاقرالو سلازي the US dropped ترتشحن اسران شدشتن شح بومبتات كساب كنتشن 16 دربيهم نيرو بومبتات دما اب سوريا 10 شح 10 شحن 290 كلتن بومب مالتيو اب العراق 10 شح اب ليبيا 496 اب يمن 35 اب صوماليا 14 اب افغانستان 337 اب باكستان 3 سلازي اتي بومبس نابتن هاجرات كم ماي زنب زنبره زخول So and we've asked Congress to appropriate 75 Iraq. It's not نزا حبريتا زي كل جزء برسهم ذكروا تبلان نريو زلنا قدام زوج أي نيرو كوينات ودخينات أجر أجم أما نتن انبزبالة هجرات مغر كارنا بكوينات كتوان فتان البوليس زنا بريو لذا هوب كابزة ما هنا نكون هند فيديو نيو كيز اللهم دهرينا بأفريقيا كاتي. Can go home as soon as possible. Get lost. We don't want you here. زلمنا بولند بوليتيكنيايو نتي أنتوني بلينكن زبالنا بعدو متيو وجك وج أب يوكرين أجرجرك قبرز غنى كيت فعلنا كابز عدنا بولند خنري كاين دلنينا نسخة مجابرة كم يوكرين غير كابز لها من سي يوكرين أتفقها أجر منا بولند خدت تفقها تمسي خزلا كيت فعلنا كاب عدي سلازي أوروبا بوليتيكنياتات بوتا يرحبون على لومبر تهزب تردي ولا تكويناتاي مخانو أمريكا كم يجرات أطلهم كم زلا هزب جرمن فليتلو هزبي أوروبا تردي ولا البوليتيكاوي إليت كن عبيد أمريكا سلازا أتوي أنصار ربحات زبي زخيزلو نخندق زي كقتل غل حيال عمتات كقتل يزي مخنياتو إكزيت نخ جبراي كلونيم بحفشة إذا زربازي دما أبيرو. Get lost. We don't want you here. We don't want Polish people paying and dying for your wars. ناي بحكي وأزيت زربا
ኣሜሪካ ካብዛ ዓድና ውፅኡልና ክብሉ ጀሚሮም ኣለዉ እዚ ከዓ ኣብ ኩሉ ኩርና ዓለም እንሪዮ ዘለና ተርእዮ እዩ ምክንያቱ እቲ ፕላን ንረብሓ ናይ ህዝቢ ዘይኮነ እቲ ኩናት ካብ ኩናት ንዝረብሑ እዩ ምክንያቱ ኤሮፓ እንታይ ኣጋጢሞ ኣሎ ኣብዚ ስምዑ ናይ ዩኬ ፅንሒ ለኸሪኩም ክልተ ሪፖርት ክበኩም ኣብዚ ስምዑ ዝበገሰ ኣይኮነ ራይዎ እዚ ኣብ ስዑድ ዓረብ እዩ ዝኾነ መራሒ ናይ ኣሜሪካ ብዝሓለፈ በሰይ 4 ዓመት ንበሎ ወላ 5 ዓመት ብጀካ ዶናልድ ትራምፕ ብከምዚ ዓይነት ኣቀባብላ ዝቕበልዎ የለን ዝኾነ መራሒ ብሊንከን ኩሉ ግዜ ዝመፅእ ኣይኮነን ብከምዚ ዝቕበልዎ ኣብ ኤርፖርት ክቕበልዎ ከለዉ ኣማን ኣይረአኒ ናይ ቻይና ፕሬዚደንት ይኮነን ዝቕበሉ ዘለዉ ፕራይም ሚኒስተር ናይ ቻይና እዮም ዝቕበሉ ዘለዉ እዚ ክሳዕ ክንደይ ሃገራት ዓረብ ካብ ኣሜሪካ ርሒቆም ከም ዘለዉ ቭላድሚር ፑቲን ክመፅእ ከሎ ኩሉ መናፅፍ ቀይሕ መናፅፍ ኣንፂፎም ተቐቢሎሞ ስለምንታይ ንሳቶም ካብ ኣሜሪካ ክሃድምሉ ዝኽእሉ መንገዲ እዮም ዘልዩ ዘለዉ እቲ ኣገባብ ኣቀባብላ ናይ ሓደ ፕሬዚደንት ድማ እታ ሃገር ኣብ ልዕሊ እቲ ሃገር ናይ ቻይና ብከምዚ ክቕበልዎ ከሎ መልእኽቲ ዝሰድድ እሱ ዲፕሎማቲክ ኢንፎርሜሽን ወይ እውን ዲፕሎማቲክ መረዳእታ ናይ ክልተን ሃገራት ክብሪ ኣብ ልዕሊ እቲ ሃገር እንታይ ዓይነት ኣጠማምታ ኣብ ልዕሊ እቲ ሃገር እንታይ ኣለዎም እዩ ዝነግር ስለዚ መጠን እቲ ኣቀባብላ ኣብ ልዕሊ መራሒ ዝግበር ንኣብነት ፕሬዚደንት ሃገር ኤርትራ ኣብ ቻይና ፍሉይ ኣቀባብላ ተገይሩሉ ፕሬዚደንት ቻይና ኣብ ዝዓደመሉ ክንብል ከለና እቲ ፕሬዚደንት ቻይና ናይ ኤርትራ ዝገበረሉ ኣብ ኤርትራ እንታይ ዓይነት ኣጠማምታ ኣሎ ምስ ኤርትራ እንታይ ዓይነት ኣጠማምታ ኣለዎ ንዑ ዝገልፀልካ ኣሜሪካ ንመራሕቲ ኣፍሪካ ብኸመይ ትቕበሎም ኤግዛክትሊ በታ ኣቀባብሎም ብኡ ኢኻ ትልክዖ እቲ ናቶም ክብሪ ስለዚ እዚ እጂ ንሪኦ ዘለና ነዳዲ ናይ ስዑድ ዓረብ ታዚ ዓብየት ትገዝኦ ዘላ ሃገር ቻይና እያ ምንጪ እቶቶም ቁጠባ ናይ ስዑድ ዓረብ ኣብ ቻይና እዩ ዝምርኮስ ነዳዲዮም ይሸጡ ጥራይ ኣይኮነን ወላ እቲ ቴክኖሎጂ ዝገብርዎ ዘሎ እቲ ህንፃ ዝሰርሕዎ ዘሎ እቲ ቢዝነስ ዝገብርዎ ዘሎ እቲ ንግዲ ዝገብርዎ ዘሎ ኩሉ ኣብ ቻይና ዝምርኮስ እዩ ኣሜሪካ ብጀካ ኣፅዋር ካልኣይ ትገብረሎም እያ ዘላ ኣፅዋር እውን ንምንታይ እዮም ክጥቀምሉ ፀገም ከም ዝፍጠር ገይሮም እዮም ነቲ ኣፅዋር ከም ትጥቀም ክገብርዋ ስለዚ ፈሊጦም ኣለዉ ንኣሜሪካ ካብ ኣሜሪካ ንክሃድም እቲ ንጉስ ግን ኣይክእልን እዩ ዘሎ ብዙሕ ፈንጂ ተኺሎምሉ ስለ ዘለዎ ስለዚ ምስ ኣሜሪካ ኣለኹ እናበለ እቲ ተግባራቶም ግን ናብ ቻይና ገፆም ከም ዝሃደሙ ንርኢ ኣለና ስለምንታይ ፖሊሲ ናይ ኣሜሪካ እንታይ ዝብል ንሃገራት ዓረብ ዲስታቢላይዝ ርግኣት ከም ዘይብለን ናይ ኣሜሪካ ደኻ ኣይኮነን እዚ ፖሊሲ እዚ ፖሊሲ እዚ እስራኤል ዝሃንደሰቶ እዩ ፅኒሕና ንሰምዖ ኢና እስራኤል ብመንገዲ ናይ ኣሜሪካ ጌራ ዝሃንደሰቶ እዩ ኣብ ሃገራት ዓረብ ብጀካ እስራኤል ዝውረን ሃገራት ሰላም ክረኽባ የብለን ርግኣት ክረኽባ የብለንን እዚ እቲ ፖሊሲ እገዳ ክወርደና ኣለዎ ተፅዕኖ ክወርደና ኣለዎ ኣብ መንጎአን ድማ ምርድዳእ ሃገራት ዓረብ ተረዳዲአን ክኸዳ ከም ዘይብለን እዚ ብመንገዲ ኣሜሪካ እስራኤል ዘውፅኦቶ ፖሊሲ እዩ ሕጂ እናቐፀልና ክንርኢ ከለና ሓደ ነዚ ጥራይ ኮንኩ ከሪአኩም ደልየ ዘለኹ እዚ ቻይና ፕራይም ሚኒስተር ናይ ቻይና ምስ ስዑድያ ኣብ ዝገሸሉ ዝነበረ እዩ እዚ ንጉስ ናይ ስዑድያ መሐመድ ቢን ሰልማን ንዝኾነ ናይ ኣሜሪካ ሓላፊ ክረክብ ኣይንሪኦን ኢና ባይደን ሓንቲ ግዜ ተረኺቡ ነይሩ ካብ ሓላፊ ብሊንከን ይምፃእ ካልእ ይምፃእ ኣይረኽቦምኒ ምስ ናይ ቻይና ክኾን ከሎ ምስ ናይ ራሽያ ክኾን ከሎ ንፕሬዚደንታት ጥራይ ዘይኮነስ ወላ ነቶም ፎሬን ሚኒስተርስ ወላ እውን ነቲ ፕራይም ሚኒስተር ንኩሎም እናረኸበ ብዓቢ ክብሪ ዝረክብ እዚ ከዓ እንታይ ዝነግረካ ምስ መን ጠመተ ከም ዘለዎ ምስ መን ሽርክነት ብሪክስ ክኣቱ ይደልሎ ስለ ዝኽእልዎ እምበር ስለዚ ወይ እውን ፀቕጢ ገብርሉ ስለ ዘለዉ እዩ ምስ ቻይና ድማ ዓብ ዝምድና ይገብር ኣሎ እዚ ከዓ እንታይ ይጠቕመና ንሓነ ስለምንታይ ምፃልኩም ኣለኹ ኤርትራ ጎረቤት ናይ ስዑድ ዓረብ እያ ስዑድ ዓረብ ጎረቤትና እያ ስለዚ ኤርትራ እትገብሮ ዘላ ሽርክነት ምስተን ጎረባብታ ኣንፃር ኣይኮነን ትኸይድ ኣላ ስዑድያ ናብ ራሽያ ናብ ቻይና ትኸይድ ኣላ ኤርትራ ናብኡ ትኸይድ ኣላ ግብፂ ናብኡ ትኸይድ ኣላ ወላ እውን እቲ ኢትዮጵያ ዝበሃል ናብኡ ይኸይድ ኣሎ ስለዚ ኤርትራ ትኽተሎ ዘላ ካብ ካልኦት ኣብቲ ዞብዓ ፍሉይ تقدم نا أمريكا كلن كلوا سعودية عرب مس أمريكا تراي إثيوبيا مس أمريكا تراي جيبوتي مس أمريكا تراي كلهم كم خينهم كلوا إيرترا بينا نبرش أخذ كيس وين أبكال أخذ كيس كلا حدا جاي نيرنا إيرترا أبزوان زين the whole region نا إيرترا جن نتصور زخنا ملقتي تنقالوت نخليت يو كما خلاينز في التنازل وأنا بنت أبي كم مخ جبرة من تاي وريد له سنة لغريكم أمريكا هم يجرا تتكو على نبي مع تاو متقعتي نا أمريكا قبل أبي نتصور نخوني متسأله أغلق سابس أبغى جرب ملو سنة لانرينا so نقطة هجرات عرب هذا بحده كاب أمريكا نكحدما سقومتي جبر الله أبزك عرب هذا ما بريكس كجبريو أبو دم خنرينا بعبي إنتاي كجبري إزي أب سعودية ترى هيكون نزجبر زلو نقطة لنا مسكرنا تي أمونجو سعوديان تشاينا نزجبر زلو نابن تايلا كوني ربز حلفه بعد إرا سواب كجبرو ريال مثل تشاينا يوان كأيرو دولار أو يوم كنا دخل جمرو مخانم تنجاجيرو ميرم نتينا 5 عام زجبره بترو دولار بهذا زنبره ندادي بدولار ترى كشيت على بعض نبرة وعلم مس أمريكا نبرة السعودية كم سرزت تزع عمد زتنجير له سلازة السجون دي كاب أمريكا وزيخة كم يجركا مس تشاينا زمد الناخة تعيل يجو قين زلوا كم معتنا ما نعوز أقول له كنتات نرلنا مودة تبي كبتشي أنا نغتسل كالاي كريكمي تكالاي كفال دما
سعودية تراي كونن كم تقبر زلا زغا قصيلو دما ناب إمارات كيدو إمارات دما برايم مينستر ناي UAE نغوس ناي دبي مالتيو كم دما عابي أقبابلا تغيرلو ببزح مناصف تقبلوا تزقبر زلو دبلوماسي سلازي هذا سعوديان إماراتن يودادرا ينزلوا من زيادة دومينيان تخونا بتزوبا سلازي اتن استراتيجي زت أمبتولون هجرة دما راشا تشاينا أمريكا سلاسة زين كما يجرك بالانس تقبرن كما يجرك أبناتك مساعتن مقص زمد ناخد قبر تخل نسلسين كي كسركا جن أتوكرنا يكتبا كل جزينا في تشاينا إذا خيزلوا أتوكرنا يكتبا نبراشا جزء خيدالو نمس أمريكا نوتهدراو والسراويت نجلت ترى كي تقدم وينشجر كي تفتر لهم من أمريكا زي كان خنوا زلوا مركب أمريكا إنها رحقوا زخدوا زلوا من جدينا نرزلنا نملا سبت بوليسي نايلومي كنريو خلنا نزي حجي كوين وزلوا كنتا ما بقص زنا برايو بريزنتنا يرترا تبغى يرتزاري بون يرنزي a global order or a world order that enables everybody to share, cooperate. Complementarity will have to be there. You can't contain someone, you can't contain one nation, you can't force or even use force, all sorts of coercion. حدش عالم يزد لنا زلوا زبالة exactly حدش عالم حدش مدرك يد لنا له أمريكا نكالوت حقنا وصلت بعلاقن حدقة إن فترات نخالوتنا كركرت نهرمت نطفت نأجرت كيد يدخلنا عالمنا بمعرة كشار قولوا زخولوا إن كان هبان كلوا زخولوا عالم لخاو حقي نخلاتهم بمعرة زغيد بمعرة زز world order ويكا حقنا عالم يد لنا له ويحيلنا عالم زد ما أمريكا ورايلا كتبت النجار يكون سلامتاي أمريكا ناي ربحها هجريا ناي ربحها دما ربح كلنا هجرات ناي ربحان دين كم أمريكا جنيلن أمريكا نعاخا رجيسة نعاخا قتيلة نعاخا بتنتنيتيا كتربح تدلي عينت اللي زلوا هجريا خلوا هجرات ربحي في التنين بواجانا يتن هجرات جناي كنا إن كان هبان كبلاينز دلي تشاينا وربحت تدليا راشا ربحت تدليا every power بعلم ربحي دلي بس هجرات بعلم ناجن بجاك بزوبانا زلا إثيوبيا ربحاناتا بواجانا يكالوت هجرت دلي زلا لولاونتنا يكالوت هجرات عيساك الجبرة تدلي إثيوبيا ترى زلا بأفريقيا بركالوت هجرات إن كان هبان كبلي دليو ربحي دليوم سلواي دليوم جن نخالوت هجرات بتشينهم نخالوت هجرات هريمة ما يكونون أوروبايان جن كمسرت كله تقطباناتهم بمزمزان يكالوت سلسة بقسة إتن بمزمزة استبقس هجرات UK فرانس زين كلتينك عندي سبين كلها تن لو ما بكمية درجة ودي قنالوا هتزدحته عزقتي أجرجرنا يكون طبعا سلمتاي مزمزات توصل زبالة كمزمزو سلا زي كله يتن مزمزات زي بلن كالوت هجرات زي جز أزنا برا نرويج ديو سويدن ديو سويس ديو كالوت هجرات سويس نابنت جنزب حس كمتيخا مع جنزب كتقمت الله متخليقة they don't have problem أفريقيا خيدهم قني جزينا برا ويون لاتين أمريكا خيدهم جزينا برا بحفشة تهم زمزمزو نبر حيلتات حدا دحر حدا كعنون ريال لنا مرقمي مثلا نكاسيل بس هو UK ريوا نزع عالم ملو مزميزه هاب زهرت ملومي بقلطف من تحت جزء يوم كل على فرنسا تمساسالي سبين كم وبرتغال كم كلهم تهم زمزمزو نبر حيلتات مريزه بيت عملوا أمريكا ما بعبيو اتمزمازيت هاجر كميلا قلقلت خيدالا كال فيديو غير لكم نيره سلازي عالمنا حدش اوردر يدلي يالو بزخا معري تتساتفلو تخل ان كان بانك تبلو تخل حدا زي كوني حدا نحدا صقيت زي كدلو تخبابير كاتنبرلو وورلد اوردر يندللنا يبلالو داس ترو ولا فلاديمير بوتين وانت مساسال دمسي يزهم نيرو بزي از كنتات زدما نزا عالمنا نغير خيدالو شكرا سلسناكو Thank you, Congressman. With regard to Eritrea, as you note, it has a long record of repression, monolithic government, largely since independence, and has been largely impervious to our هجي كم زكبل كلو نمن كدنا أجري خل مسيلكم إيرترا ناس على ديمقراطية قلة ملك يبلان سكر نبل فيتنا نايك قدامي محزنا أمريكا السعودية ديمقراطية بحالة يكون اليوم الله باي ذا واي بتنساتهم زوجوا فاليوز نايم عربا وعالم بزو حقتات ناي السعودية مستناتهم يقراجي نقوسيو ديمقراطية قدسونيو ناي دقنسيو مثل زبال أبز حجيا مكينة خزورة جميلة أمونغ إيرترا السعودية بفل اللي يزلوا السعودية كن كزارة بايدلني قربيتها أنا سعودية زعبا السعودية كزارة بايدلني أبي أحمد كو ويون أبي تبيا إرت زباقون باركو في لغلو أبي تبيا كو ملسنا تو بارتن كوينير يعني عسران شو حتى نعمتها بسلطان كو تهوحات نير
زدز تمرጽ ምርጫ ባዕሉ ናተዓወተ ምርጫ ዲዚ ሚት ኻሚት ተዓዊትና ይሉ ጌታቸው ረዳ ንአልጀዚራ ምስ ተዛረበ ሓንቲ ግዜ ብስሓቅ መይቶ ከመይ ጌርካ ሚት ኻሚት ክትዕወት ትኽእል ኢሉ ምርጫ ጌርካስ ሚት ኻሚት ትዕወት ኮይንካ ክትገብር ኢኻ ምርጫ ትገብር በቲ ኮይኑ በቲ ንግደ ፈድሓን እሱ ይኮነ እንትሕቶ ኣጀንዳ ናቶም ክሳብ ዘይሰለጠ ነታ ብኤርትራ ዝግበር ዘሎ ክቕበልዎ ኣይኩልን እዮም ኣንጻር ኤርትራ ብመትከል ክኸዱ እዮም ንስማዓዮ ዝብሎ ሕጂ ኻ ብዛዕባ እቲ ናይ ደንበ ተቃውሞ and other allies and partners efforts to open up society and change the character of that. I would hope that we would be meeting with the opposition and funding the opposition, because the people of Eritrea will not have freedom and its neighbors will not have peace until we. እዚ ኣብ ኤርትራ ፍሪደም ኤንድ ፒስ ወይ እውን ዲሞክራሲ ዝብል ዘሎ እዚ ኮንግረስማን ዝብለኩም ዘለኹ ህዝቢ ቃዛ ክቕተል ከሎ ኣፅዋር ንእስራኤል ክንባ ኣለና ዝብል ዘሎ ሰብ እዩ ክርዳእኩም ዘሎ እዚ ሓደ ካብቶም ባይ ዘ ወይ ቶም ናይ ፈለስጢን ተቃወምቲ ኣብ ሓደ ኮርነር ረኺቦሞ ንስኻስ ኣይትሓፍርን ዲኻ ኢሎሞ ከመይ ጌርካ ኢኻ ንኣሜሪካ ንእስራኤል መሊስና ኣፅዋር ንሃባ ትብል ኣለኻ ልዕሊ 40,000 ሰብ ተቐቲሉ ከሎ ኢሎሞ ኖ ኩሉ ኣብቲ ቃዛ ዘሎ ንሓማስ ዝድግፍ ስለ ዝኾነ ኦክቶበር 7 ዝተኻየደ ድማ ገበን ስለ ዝኾነ ንእስራኤል ክንሕግዛ ኣለና ዝበለ ሰብ እዩ for some reason ናብ ኤርትራ ክቕየር ከሎ ግን ዲሞክራሲ ዘገድሶ ህዝቢ እናሃለቐ ከሎ ኣብ ቃዛ ንዑ ንክሃልቕ ዝድግፍ ዘሎ ኣሜሪካ ኣፅዋር ክትባ ኣለዋ ንእስራኤል ዝብል ዘሎ ኣብ ኤርትራ ክኾን ከሎ ዲሞክራሲ ይምነ ኣለኹ ክብለኩም ከሎ ክትኣምኖ ብጣዕሚ ከቢድ ምክንያቱ ኣብ ኤርትራ ሰብ ይሃልቕ የለን ከምዚ ንሱ ኣብ ቃዛ ዝድግፎ ዘሎ ቦምብ ናቱ ከም ማይ ይፈሶም የለን ኣብ ኤርትራ ግን ኣጋይን እቲ ኣብ ኤርትራ ዘሎ መንግስቲ ንኣሜሪካ ድሌታ ንክትገብር ዕድል ኣይሃበን ዕድል ክብ ኣይደልን እዩ ባይ ዘ ወይ ኣብ ኤርትራ ዘሎ መንግስቲ ከምቲ ንሕና እንደልዮ ንራሻ እውን ዕድል ክብ ዝደሊ ይኮነ ንቻይና እውን ከም ድሌታ ክትኣቱ ዕድል ዝባ ይኮነ ኤርትራ ምስ ዝኾነ ይኹን ሓይሊ ወገናውነት ወይ ከዓ ተንበርቲኹ ክኸይድ ዝደሊ ይኮነን እንካን ሃባን ክብል ይደሊ ሽርክነት ክፈጥር ይደሊ ካብ መጠን ዝሓለፈ ሽርክነት ግን የለን ኣቦ ከምኡ መሲልዎ መጀመርያ ጀበብ እናበለ ዓሰብ ክንኣቲና ዶ ገለ ደኢሉ ፕሮፓጋንዳ የስነፍዕ ነይሩ ሻዕብያን ከምኡ ይኮኑ ቤላ ገይሮም ሲቆምላ ታቂዮምሉ ከይዱ ግን ፅሉል ዲኻ ጥዑ ኢሎም እዚ ኤርትራ ደም ዝፈስሰሉ ሃገር እዩ ከም ድሌት ካብዚ መፂኻ ገለ ክትገብር ከምኡ ዝበሃል ጌም የለን ምሳና ኢሎም ከፊልካ ክትጥቀምቲ ኮይንካ መርሓባ ካብ ሓሊፍካ ግን ኪድ ናይ ኣወል ስዕዝ ዘረባላ ኣንጎሎ ሪኢኻ ግሃፅ ተዋፅኣና ኣንጎሎ እዚኣ ተመቻእኒ ያልካ ንዓ ከይድካ ምሳ ተጋጮ ትብል ዘረባላ ሓንቲ ናይ ኣወል ስዒድ እንታይ ኢሎሞ ከመዮም ኢሎሞ ንሻዕብያ ንኣቢ ክቐርቦ ከለዉ ስትራቴጂ ነይርዎ ይፈልጡ ነይሮም ንምንታይ ይቐርብዎ ከም ዘለዉ it's not a joke ከምቲ ንሶም ዘጣቅዕሉ ዝነበሩ ገለ ጆኻ ገለ መለገለ ኢሎም ቆልዓ ስለ ዝኾነ ንእሽተይ ስለ ዝኾነ ልዕሊ ዓቕሙ ስልጣን ከም ዝተዋሃበ ገይሮም ንሳቶም ግን ዕላማ ነይርዎም ዕላማ ናቶም ነዚ ኣብ ትግራይ ዘሎ ኢሊት መሓውሩ ከልምስዎ ክኽእሉ ኣለዎም ስግኣት ናይ ኤርትራ ቀዳማይ ንሱ ምዃኑ ይፈልጡ ነይሮም ንኣሜሪካ ሙሉእ መጋበርያ ክኾን ዝኽእል ካልኣይ ድማ ንሱ እንተደኺሙ እንታይ ገይም ፈሊጦም ነይሮም ሻዕብያ ወላ ይጥፋእ ንሱ እንተደኺሙ ንኢትዮጵያ ክቋዓፀር ዝኽእል ሓይሊ ክህሉ ይኮነን ኢሎም ነይሮም ኢትዮጵያ በዓላ ሽግር ከጋጥማ ከም ዝኽእል ፈሊጦም ነይሮም እዚ ሕጂ ዘሎ ኩነታት ንነዊሕ ዓመታት ተዛሪቦም ነይሮም ስለዚ ኢትዮጵያ እቲ ህወሓት ዝበሃል ሓይሊ ብናይ ኣሜሪካ ተጠቒሙ ከም ድሌት ይፃወተላ ነይሩ ሓንሳብ ንሱ እንተተኣልዩ ንሱ ስልጣን ክመፃ ኣይኮነን እቲ ካልእ ሓይልታት ድማ ነቲ ሃገር ብሓደ ከም ብራይ ክልኒክ ንምንታይ ተፃዕረ ኣቦ ከመይ ዝገብር ንሕና ሓደ ህዝቢ ኢና ዶ መደመር ዶ መቐነስ ዶ ወላ ማልቲፕሊኬሽን ዶ ናበለ ኣይሰለጦም ኣምሓራ ኣንፃሩ ሓፊሉ ኣብ ግንባር ተታኺሱ ይዋጎ ኣሎ ኦሮሞ ክፋላቱ እዚ ሰብ እዚ ክእለ ኣሎ ይብል ኣሎ ሶማል ከምኡ ትግራይ ኣሞ ናሓት ሕዚ ተገማሚዕ ኣሎ ስለዚ ሻዕብያ they know how to deal with those things እቲ ዝዓበየ ብድሆ ሰጊሮም ኣለዉ ስቲል ግን ሕጂ እውን እንተኾነ እቲ መድረክ ቀፃሊ ምዃኑ ንፁር ክኸውን ክኽእል ኣለዎ by the way ብዛዕባ ሻዕብያ ክዛረቡ ከለዉ ሓንቲ መልስላ see a democratic government there. What are we doing to prevent Eritrea from collecting this diaspora tax, particularly on those who aren't even citizens of Eritrea but may have come from there? I'd like to get back to you with a more specific answer on that particular aspect of our policy. I can assure you that we continue to actively engage the government to the best of our ability. It is limited in addressing a number of our concerns, including ስለዚ ነቶም ተቃዋምቲ ገንዘብ ክንህብ ኣለና ክንሕግዝ ኣለና ኢሉ ሓሳብ እዩ ዘቕርብ ዘሎ ዘይተፈተነ ሓድሽ ነገር የለን ሎሚ ፈቲኖም ከምፅዎ ዝኽእሉ ኩነታት ድማ ስለዘየለ ክሳዕ ክንዱ ጭንቀት ወጥሪ ክፈጥር ዝኽእል ኣርእስቲ ይኮነን ኣብዚ ሓድሽ ሓበሬታ ርየ ነይረ እዚ ሓበሬታ እዚ እንታይ ዝብል ዘሎ ናይ ግብፂ ወታደራውያን ነፈርቲ
ቀጻሊ መዓልታዊ ዝብል ዘሎ Egyptian military cargo planes have been arriving in Mogadishu delivering large quantities of weapons over the past 3 weeks. 2 to 3 planes have been landing in the city daily. መዓልታዊ 2-3 ነፈርቲ ናይ ግብፂ ከምዚን ዝኣመሰላ ካርጎ ዝተሰከማ ናይ ኣፅዋር ናብ መቃዲሾ ይወርዳ ከም ዘለዋ ይዝሕብር ዘሎ by the way inside Africa ዝብል inside Africa ዝብል ናይ ሶማሊላንድ ደጋፍን ናይ ኢትዮጵያ ደጋፍን እዩ ስለዚ ንግብፂ ወይ ንሶማሊያ ክሕግዝ ኢሉ ይኮነን አንጻሮም ምዃኑ ፈሊጡ ኣሎ ኦልሬዲ እዚ ሓቂ ንኸቃለ ኢሉ ስለዚ ግብፂ ብዙሕ ኣፅዋር ናብ ሶማሊያ ትእቱ ከም ዘላ እዩ ዝንገር ዘሎ ግብፂ ኣፅዋር ናብ ሶማሊያ ትእቱላ ማለት ሶማሊያ ነዚ ኩነታት እዚ ሲሪየስ ሒዛተላ ኣብ ድማ እዚ ሻቅሎታት ይዎ ዘሎ ካብ ዜራ ከም ዘይኮነ some of these weapons have already been moved to the Aryan region near the Ethiopian border ገለ ካብዚ ኣፅዋር እዚ ኣብቲ ዶብ ናይ ሶማል ናብ ኢትዮጵያ ዘሎ ወገን መፅኡ ከም ዘሎ where the Hawiya regime in Mogadishu intends to deploy Egyptian military force ስለዚ ኣብቲ ዶብ ናይ ኢትዮጵያ ክገብሮ ምዃኑ እዩ ዝንገር ዘሎ እቲ ናይ ግብፂ ቤዝ ስለዚ ኢትዮጵያ seriously አብይ አሕመድ ኣብ ሓደጋ ወዲቑ ከም ዘሎ እዚ ከዓ ግብፂ ነዚ ንክትገብር ምስ ኣሜሪካ ከይተረዳድእ ትገብሮ የላን ኣሜሪካ ኣብዚ ጉዳይ እዚ ኢድ ከም ዘለዋ ፍሉጥ እዩ ካብ ዜሮ ተበጊሶም ኣይኮን ኣብ ከምዚ ክሪቲካል ግዜ ሓገዝ ናይ ኣፅዋር ዝህብዎም ዘለዉ ሲግናል እዩ እዚ ምልክት እዩ እዚ ሓንቲ ሃገር ናብ ግብፂ ገዛ ናብ ኢትዮጵያ ገዛ ሰራዊታ ተንቀሳቅስ ዘላ ናብ ሶማልያ ተተኣታቱ ዘላ ሃገር ወታደራዊ ሓገዝ ኣይትባን ኢኻ ንኢትዮጵያ ዝሓሊ ነይሮም ተዝኾኑ ሓገዝ ኣይምሃብዎምን እንታይ እዚ ዘተንብህ ኣቢ in serious trouble ከም ዘሎ ውሽጣዊ ኩነታት ናቱ መዓልታዊ ፋኖ ሰራዊት ናቱ ይማርኹ ከም ዘሎ ሰራዊት ናይ ኣቢ ብኩሉ ወገን ይማርኽ ከም ዘሎ ኢና ንርኢ ዘለና ሓበሬታ ኣቢ ግን እንታይ ገይሩ ነይሩ ተመሊስና ክንሪኦ ኢና እስን ኣቢ ለንከነ ሰራዊት ኣኪብ ዝበሎ ህዳሴን ማስፈጸም በገንዘብ በጉልበት ብቻ ሳይሆን በህይወትም ጭምር ጓደኞቻችሁ ዋጋ እየከፈሉ የሚያስቀጥሉት ፕሮጀክት ነው። በአገር ደረጃ የያዝናቸው ሁሉም ፕሮጀክቶች በግብርና፣ በኤክስፖርት፣ በመሰረተ ልማት፣ በእያንዳንዱ ስራ ተቋም ግንባታን ጨምሮ ለህዝባችን በምርጫ ወቅት ቃል በገባነው መሰረት በጥንቃቄ እና በልዩ ትጋት እየሰራን ነው። እዛ ወታደራዊት ክዳን ማዕሲኹም ትዝክርዋ ወራር ናይ ወያነ ናይ ተጋሩ ኩናት ንኣቢ ልቡ ምሰጥፋሉ ነዚ ክዳን ተኸዲኑ ኣብ ግንባራት ከይደለኹ ነቲ ሰራዊት ድማ ከድሕነ ኢሉ ዝተበገሰሉ ግዜ ነይሩ ተመሳሳሊ ንርኢ ኣለና ስለምንታይ ከነቲ ዲጋ ዝጥቀብ ዘሎ ምክንያቱ ንህዝቢ ኢትዮጵያ ከተላዓሎ እንድሕር ኮንካ ግብፂ ክትወረካ ትመፅእ ዘላ ብሰንኪ እዚ ዲጋ ስለ ዝሰራሕና ህዝብና ከነዕቢ ስለ ዝደለና እያ ግብፂ ከምዚ ትገብረና ዘላ እንተልካዮም ህዝቢ ኢትዮጵያ ክለዓለልካ ይኽእል ኢትዮጵያውያን ግን በዚ ናይ ኣቢ ነገር ሙሉ ብሙሉ ኣብ ጎኑ ክኾኑ ክእሉ ዶም ፋኖ መመሊሱ ይሕይል ኣሎ ናይ ኦጋዴን ተቃውሞ ናይ ሶማሊያ ናይ ክልል ሶማሊያ ዝንቀሳቐስ ሓይሊ ተበጊሱ ከም ዘሎ ምክንያቱ ግብፂ ትመፅእ ስለ ዘላ ዝበለፀ ዕድል ይንዑ እቲ ክልል ናይ ሶማሊያ ድማ ንነዊሕ ዝተቃለሰ እዩ ብኣቢ ድማ ተረሲዑ ብኢትዮጵያ ድማ ዝተረስዐ ቦታ እዩ ነይሩ ኦሮሞ ሓፍከፍ ክብሉ ጀሚሮም ኣለዉ ደገፍ ከም ዝረኽቡ ፈሊጦም ኣለዉ ስለዚ ጉዳይ ናይ ኣቢ ወይ እውን ናይ ኢትዮጵያ ጉዳይ ኣብ ዝለዓለ ጥርዚ በፂሕሉ ኣብ ዘሎ ኩነታት እዩ ምናልባት ነቶም ሰራዊት እንተሓዘ ኢሉ እዩ ዝገብር ዘሎ ፈጣሪ ምረድቶን አመርቂ ውጤቶች እያገኘን ነው። አባቶቻችን እግራቸውን ስናጥብ ታሪክ አስተማሩን። የእምነትን መቻቻል አስተማሩን። አብሮ መኖር አስተማሩን። ችግርም ቢሆን ኢትዮጵያን ለመረከብና የህይወት መስዋዕትነት ለመክፈል ዝግጁ ሆንን። እኛ ግን ልጆቻችንን በነበረብን ድርብ ኃላፊነትና full $1.3 billion military aid to Egypt. U.S. President Joe Biden's administration has decided to provide Egypt with its full $1.3 billion military aid allocation for 2024, overriding human rights conditions for the first time during this administration. A State Department spokesperson confirmed the decision on Wednesday, which comes amid Egypt's critical role in mediating talks between Israel and Hamas in an effort to secure a ceasefire in Gaza. Secretary of State Antony Blinken informed Congress that the administration would waive a certification requirement tied to $225 million in military aid. So, እንታይ ንርኢ ኣለና ግብፂ በኣሜሪካ ግሪን ላይት ከም ትወሃባን ወታደራዊ ሓገዝ ብሚልዮናት ዝትመን ክወሃባ ምዃኑ ኢና ንርኢ ዘለና እዚ ድማ ኢትዮጵያ ንድሕሪት ትጉተት ዘላ ትቕርቀር ዘላ ግብፂ ኢንዳይሬክትሊ ብድሕሪ መጋረጃ ዓብዪ ዲፕሎማስያዊ ገይም ትፃወት ከም ዘላ ንፁር መረዳእታ ኣለና
ንጹር ዝኾነ መረዳእታ ኣለና ምክንያቱ ንኣሜሪካ ንግብፂ ኣብ ክሪቲካል ግዜ 1.3 ቢልዮን ዶላር ዝዓበየ ክፋልናቱ ድማ ወታደራዊ ደገፍ እያ ትባ ዘላ እዚ እንታይ ማለት እዩ ግብፂ ሓደ ካብቲ ልዑል ኣገዳስነት ዘለዎ ንናሽናል ሴኩሪቲ ናቶም ድማ ቁፅሪ ሓደ ትሬት ወይ እውን ፀገም ዝብልዎ ናይ ኒል ጉዳይ ድማ ኣብ ኢትዮጵያ እዩ ዘሎ ኢትዮጵያ ድማ ባሕሪ ክትቆፃፀር ድሮ በቲ ፕሮፓጋንዳ ናቶም ድማ በቲ ናይ ጋልፍ ኦፍ ኤደን ብበርበራ ገይሮም ንግብፂ ክዓፅዋ ምዃኖም ይዛረቡ ኣለዉ ንግብፂ ብኡ ክንቅርቅራ ኢና ብኒልን ብጋልፍ ኦፍ ኤደንን ጌርና ክንቅርቅራ ኢና እናበሉ ይዛረቡ ኣለዉ ፕሮፓጋንዳ ናይ ኣቢ ስለዚ ኦልሬዲ ኣሜሪካ ኣብ ጎኒ ግብፂ ኮይና ንኢትዮጵያ ኣብ ኩሉ ቦታ ሓፁር ትገብረላ ከም ዘላ ንርኢ ኣለና ኣብይ ኣሕመድ ኪኖዚ ቀፂሉ ስጉምቲ ክወስድ ኣይክእልን ወይውልቲ ሓንቲ ካብተን ትፅቢት ዝግበረለን ዘለዎ ኩነታት ዝያያስ ማያ ኢትዮጵያን ሶማልን በአካል ንምርኻቦም ዝተካየደ ፈተነ ፈሽሉ ተባሂሉ ንመራሕቲ ኢትዮጵያን ሶማልያን በአካል ብምርኻብ ኣብ ዘሰሓቦም ዘለው ጉዳያት ንኽመያየጡ ዝተካየደ ፈተነታት ከም ዝፈሸለ ዲፕሎማስያዊ ፍልፍላት ሶማሊ ሓቢሮም ጎኒ ኣብ ቤጂንግ ዝተካየደ ዋዕላ ቻይናን ኣፍሪቃን ንፕሬዚዳንት ሶማል ሓሰን ሼክ ማሕሙድን ቀዳማይ ሚኒስትር ኢትዮጵያ ኣብይ ኣሕመድን በአካል ንምርኻቦም ብፕሬዚዳንታት ጅቡቲ ሞሪታንያን ፍሉይ ልኡኽ ሕብረት ኣፍሪቃ ፕሬዚዳንት ናይጀርያ ነበር ኦሉሴጉን ኦባሳንጆን ዝተካየደ ፈተነታት ከም ዘይተዓወተዮም እቶም ፍልፍላት ጠቒሶም ኣቀዲሙ እውን ብፕሬዚዳንት ኬንያ ዊልያም ሩቶ ዝተካየደ ፈተነ ምንባሩ ዝሓበሩ እቶም ፍልፍላት ፕሬዚዳንት ሶማል ሓሰን ሼክ ማሕሙድ ከም ዝነፀጉ ኣዘኻኺሮም ብመንጎኝነት ቱርኪ ዝተካየደ ፈተነ እውን ብተመሳሳሊ ምክንያት ኣይተዓወተን ኢትዮጵያ ኣብ ጉዳይ ዋንነት ኣፍ ደገ ባሕሪ ምስ ርእሰ ምምሕዳር ሶማሊላንድ ዝኸተመቶ ናይ መረዳድእ ሰነድ ከይሰረዘት ምስታ ሃገር ዝካየድ ዘተ ከም ዘይቅበል ፕሬዚዳንት ሶማል ኣቀዲሙ ክገልጽ ፀኒሑ እንታይ ኢና ንርኢ ዘለና ኣብይ ኣሕመድ ብዙሕ ግዜ ከም ዝፈተነ ምስ ሶማልያ ክራኸብ ምስቲ ፕሬዚደንት ናይ ሶማል ንክራኸብ ብዙሓት ክሽምግልዎን ክልምንዎን ከም ዝፈተነን ብኩሉ ድማ ከም ዘይሰለጦን ስለዚ ኣብይ ኣሕመድ ኣብ ሓንቲ ፀባብ መንቀራቅሮ ኣትዩ ከም ዘሎ ብተደጋጋሚ እዚ ከምዚ ኢሉ እናሃለዎ ክልተ ነገራት ከርእየኩም እየ ሓደ ማይክ ሃመር ምስ ሚኒስትሪ ጉዳያት ወፃኢ ናይ ኣሜሪካ ሚስተር ታየ ተራኺቡ ከም ተዘራረበ ንርኢ ኣለና ኣብዚ ዘረባ ናይ ክልቲኦም ሃገራት ዝኾነ ሓድሽ ነገር ከም ዘየለን ወይ እውን ብዛዕባ እቲ ናይ ዓቃብ ሰላም ናይ ኢትዮጵያ ዘሎ ደኣ ጉዳይ እምበር ነቲ ናይ ሶማሊላንድ ንክቕይርዎ ዝኾነ ይኹን ነገር ከም ዘይተዘርበ ወይ እውን ነቲ ኢትዮጵያ ምስ ሶማሊላንድ ክትገብሮ ትደሊ ዘላ ኣሜሪካ ትድግፈያ ወይ እውን ንዑ ከተሳለጥ ትፍትናላ ዝብል ዘረባ ከም ዘይነበረ እዚ ማይክ ሃመር ንጹር ዝኾነ መርገፂ ሂብዎም ኣሎ ልዑላውነት ናይ ሶማልያ ክድፈር ኣይነፍቅድና ይብሎም ኣሎ ፕሮፓጋንዳ ናይ ኣቢ ግን እቲ ባሕሪ ክቕበልዎ ቀሪቦም ከም ዘለው ሶማልያ ድማ ንጹር ዝኾነ ክልተ ሓበሬታታት ናይ ሶማልያ ወፂኡ ኣሎ ክልቲኦም ድማ ናብ ሓደ መንገዲ ክወስዱና ዝኽእሉ እዮም እንታይ እዮም እሶም ሓደ እዚ ሓደ ፖለቲከኛ ናይ ሶማልያ ዝበሎ እዩ ብሶማልያ ግን ያውን ትዘውራ 10,000 ካብ 8 ክሳብ 10,000 ዝኸውን ሰራዊት ናይ ኢትዮጵያ ናይ ሶማልያ ኣብ ኤርትራ ዝሰልጠነ ኮማንዶ ይብልዎ ኣለው ናብ ኢትዮጵያ ናብ ሶማልያ ክኣቱ ከም ዝኽእል እዚ ድማ ምስቲ ኢትዮጵያ እትፈጥሮ ዘላ ስግኣት ዝበሃል ዘሎ ብምውድዳር ሰራዊት ናይ ሶማልያ ኤርትራ ተሰልጥኖ ዘላ ካብ 8 ክሳብ 10,000 ክበፅሕ ዝኽእል ናብ ሶማልያ ክመፅእ ከም ዝኽእል ምክንያቱ ሶማልያ ሰራዊት ናታ እዚ ናይ ምዕቡል ኣፅዋር ናይ ግብፂ ዝዓጠቐ ናብ ዶብ ናይ ሶማል ትሰድድ ከም ዘላ ኢትዮጵያ እውን በንፃሩ ብዙሕ ሰራዊት ናታ ኣብ ዶብ ናይ ሶማልያ ትእቱ ከም ዘላ እዩ ዝንገር ዘሎ ስለዚ እዚአን ክልቲአን ሃገራት ኣብ ሓደ ርሱን ዝኾነ ወጥሪ በፂሐን ከም ዘለዋ እዩ ዝንገር ዘሎ ሶማልያ ከም ሃገር ሰራዊት ሓያል ንኸይከውን ብዙሕ ብድሆ የጋጥማ ኣሎ እቲ እንኩ ዕጫ ናታ ዘለዋ ግን ኣሜሪካ ነዚ ጉዳይ እዚ ኣንጻር ሶማልያ ተኸይዳ ንሶማልያ ሽግር ክትፈጥረላ ምዃና እንድሕሪ ንሶማልያ ከም ሃገር ክትቀውም ረብሓ ኣለኒ እንድሕሪ ክትብል ጀሚራ ግን ንኢትዮጵያ ጠጠው ክብልዎም ይኽእሉ እዮም ስለዚ ኣብዚ እዋን እዚ እቲ ኩነታት ብዙሕ ነገር ብዙሕ ሓድሽ ነገር እናተረኣዮ እዩ ዝመፅእ ዘሎ ድምር እኩብ ጉዳይ ናቱ ድማ ሶማልያ ፅቡቅ ዝኾነ ዕድል ኣለዋ ኣብዚ እዋን እዚ ምክንያቱ ኢትዮጵያ ኣብይ ኣሕመድ ብሰንኪቲ ውዱቕ ኣካይዳ ናቱ ባዕሉ ብዝፈጠሮ መዋጥር ብኩሉ ወገን ኩሉ እቲ ዞባ ኣንፃሩ ከም ዝስለፍ ኣንፃሩ ከም ዝኸይድን ነቲ ረብሓ ናቱ ከም ዝቃወሞን ሓንቲ ብዚያ ኣብ ካልእ ከይሰገርኩ ከለኹ ሓንቲ ኣገዳሲ ቪድዮ ኣላትን ቅድሚ ፕሬዚዳንት ጌታቸው ረዳን ኣምባሳደር ማይክ ሃመርን ተራኺቦም ኣብ እተጋባብራ ስምምዕ ውዕሊ ፕሪቶርያ ተዛትዮም
ፕሬዚዳንት ግዚያዊ ምሕዳር ትግራይ ጌታቸው ረዳ ምስ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ተራኺቦም እዮም። ፕሬዚዳንት ጌታቸው ኣብ ዕላዊ ማሕበራዊ ገጾም ከም ዝሓበርዎም ምስ ኣምባሳደር ማይክ ሃመር ኣብ ኣተገባብራ ስምዕ ውዕሊ ፕሪቶርያ ዝምልከቱ ጉዳያት ምዝታዮም እዩ ተገሊጹ ዘሎ። ከምኡ እውን ክሳብ ሕጂ ኣብ ዘይተፈጸሙ ጉዳያትን ንቅድሚት ክስርሑ ኣብ ዝግብኦም ዛዕባታትን ምዝታዮም ገሊጾም። ኣብቲ ዘተ ኣምባሳደር ማይክ ሃመር መንግስቲ ኣሜሪካ ግዚያዊ ምሕዳር ትግራይ ዕማሙ ብዝተኻእለ መጠን ብቕልጡፍ ንምፍጻም ኣብ ዝገብሮ ጻዕሪ ንምድጋፍ ዘለዎ ተወፋይነት ገሊጾም እዮም። እቲ ስምዕ ሙሉእ ብሙሉእ ንምትግባር ድማ ኣሜሪካን መሻርክታን ዝተዋደደ ጸቕጢ ከም ዝገብራ ምግላጾም ፕሬዚዳንት ጌታቸው ጽሒፎም። ፕሬዚዳንት ጌታቸው ተመዛበልትን ኣብ ሱዳን ዝርከቡ ስደተኛታት ተጋሩን ስቃዮም ከበቃ ክሕገዙ ከም ዘለዎም ምዝራቦም እውን ገሊጾም እዮም። እቲ ስምምዕ ብሙሉእነት ዘይምትግባሩ ኣብ ሰላምን ምርጋዕን እቲ ዞባ ዓብዪ ሳዕቤን ከምፅእ ከም ዝኽእል እውን ንማይክ ሃመር ምዝራቦም ጽሒፎም። እዚ ከምዚ ኢሉ እንከሎ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ብባሕቲ መስከረም 2017 ዓ.ም ምስ ምክትል ፕሬዚዳንት ግዚያዊ ምሕዳር ትግራይ ሌተናል ጀነራል ጻድቃን ገብረትንሳኤ ኣብ ዙርያ ኣፈጻጽማ ውዕሊ ፕሪቶርያ ምዝታዮም ዝከርዮም። Badrui, one of the leaders of the opposition, and I wonder whether the State Department will work with those around the world who are working for democracy in Eritrea and a government that can be a positive influence on the world. ዝትሪእዎ ዘለኹም ኣብ ዝሓለፈ ቪድዮ ኣቕሪበልኩም ነይረ ኣንጻር ኤርትራ ኣብ ነፍሲ ወከፍ ዝተኸፈተሉ ዕድል ነታ ብኮ ተጠቂሙ ንኤርትራ ከጥቅዕ ዝደሊ ሓደ ፀረ ሃገር ዝኾነ ሰብ ምዃኑ ፈሊጥና ኣለና። ብምቕፃል ኣብታ ዘረባናቱ ምስተር ኣብዚ ባዱሪ ዝበሃል ከም ተራኸበ ሓላፊ ናይ ዲሞክራሲያዊ ምንቅስቃስ ወይ እውን ፕሬዚደንት ናይ ሃገር ኤርትራ ኣብ ኤግዛይል ወይ ኣብ ስደት ኢሎም እዮም ረቂሖሞ ዘለዉ። ኣብቲ ትዊተር ፖስት ምስ ገበራ ግን ዘሕዝን እዩ። እንታይ ዝብል እስከ እቲ ሰብ እቲ እዚ ፕሬዚደንት ኢሉ ዝጠቕሶ ዘሎ ቀዳማይ ነገር እዚ ኣባል ናይ ኮንግረስ ናይ ኣሜሪካ ኤርትራ ፅቡቅ ዝኾነ መልሲ ወይ ብርቱዕ ዝኾነ መልሲ ይቦም ኣለዉ። እቲ መልሲ ድማ ተረቓላ ጥራይ ኣይኮነን፣ እንታይ ደኣ ብኤቪደንስ ዝተሰነየ ማለት እዩ። እንታይ እሱ መጀመርያ እዚ ሰብ እዚ ኣንጻር ኤርትራ ንነዊሕ ዝቐፀለ ብዘይ ዝኾነ ይኹን ጭብጢ ንኤርትራ ከዳኸም ዝፅዕር ሰብ ምዃኑ ሕሉፍ ሓሊፎ ኤርትራ ክትዕገት ኣለዋ፣ መራኸብ ናብ ኤርትራ ዝኸዳ ናብ ዝኾነ ይኹን ዓለም ዘለዋ ኣብቲ ባሕርታት ዓፂና ከነኽስሮም ክንክል ኣለና፣ ዝኾነ ከም ዘይረኽቡ ክንገብሮም ኣለና እናበለ ብዙሕ ከም ዝጉስጉስ ዝነበረ ቅድሚ ሕጂ ብወግዒ መግለፂ ሰዲድሉ ነይሩ ኤምባሲ ናይ ኤርትራ። ብምውሳኽ ግን ኣቶ የማነ ገብረ መስቀል ሚኒስትር ሓበሬታ ናይ ኤርትራ ኣሜሪካ ኣብ ልዕሊ ኤርትራ ትፃወቶ ዘላ ወይ እውን ካብ ታሪክ ናይ ኤርትራ ንፌደሬሽን ክትገብራ ከላ ሓደ ካብቲ ብሕፅር ዝበለ ዝገለፆ ቃኘው ዝበሃል ቦታ ንምርካብ ነቲ ቃኘው ዝበሃል ዝነበረ ወታደራዊ ስትራቴጂካዊ ኮማንድ ዝጥቀምሉ ዝነበሩ ቦታ ንዑ ንምቁፅፃር እያ ንኤርትራ ህዝቢ ኤርትራ ናፅነቱ ንኸይረክብ ፌደሬሽን ኣብ ትሕቲ ሃይለ ስላሴ ንኽኣቱ ዝገበርዎ። ስለዚ ነዚ ታሪክ ዝፈፂሞም ረጊፆም ቀፃሊ ድማ ንንእሽተይ ሓበሬታ ናቶም ንኽረብሑ ኢሎም ኣንጻር ኤርትራ ዝገብርዎ ዘለዉ ናይ ብሓቂ ዘሕዝን እዩ ብምባል ዘድሊ ኣብ መግለፂ ይቦም ኣሎ ማለት እዩ። ስለዚ ናይ ኣሜሪካ ኢዳ ክትሕፅር ከም ዘለዋ እዚ ሰብ እዚ ድማ ብጭብጢ ዝተሰነየ ብዙሕ እንታይ ኢሎም ፅሒፎምሉ ኣብቲ ኮሜንት ናይ ብሓቂ ኤርትራውያን ድማ ዝሕጉስ እዮም። ኣብቲ ኮሜንት ናቱ ቆርበት ክሳብ ዝቕለጥ እዮም ኣበይ ክፅሒፎምሉ ዘለዉ ንስኻ ብብልሽውና ግዕዙይ ዝኾንካ መራሒ ናይ ግዕዚና ከም ዝኾነ ኣብቲ ኮሜንት ናቱ እንታይ ዝብል ረኺብና እስከ ኣብ ዝረይዎ እዚ ኤልያስ ገብረ ገራስሉስ ወሬቨር ዝበሃል ሓደ እንታይ እሱ እስከ ሎቢስት እዩ። እዚ ሰብ እዚ ፕሬዚደንት ተባሂሉ ዘሎ ድማ ክላይንት ናተይ እዩ እንታይ ኢሉ ዘሎ ሃፒ ቱ ሲ Congressman Sherman expressed his opposition to the Eritrean dictatorship, as well as urging the State Department to support and fund the opposition. I further comment Congressman Nanailu Natei client Nazi Mr. Baduri ዝበሃል ዘሎ ናተይ ክላይንት እዩ ንዑ ገንዘብ ስለ ዝኸፍሎ ዘሎ እቲ ሎቢስት ነዚ ኮንግረስማን ሽሙ ንኽረቁሓሉ ኣብቲ ቦታ እቲ ገንዘብ ከም ዝተኸፈለ ሎቢ ማለት ንሓደ ሎቢስት ገንዘብ ትኸፍሎ እንታይ ትገብሮ በጃኻ ኣባላት ናይ ባይቶ ናይ ኣሜሪካ ድዩ ፖለቲከኛ ሽመይ ከም ዝረቅሖ ነዚ ጉዳይ ናተይ ከም ዝዛረብሉ ግበር ኢኻ ትብል። ሎቢክ ማለት ሲምፕሊ ብልሽውና ማለት እዩ። ፖለቲካ ናይቲ ሃገር ከመይ ጌርካ ብገንዘብ ትቆፅሮ። እዚ ንኣንጻር ኤርትራ ዝዛረብ ዘሎ ድማ ሎቢስት ዝኸፈልዎ ገንዘብ ንዑ ንኽረብሕ ኢሉ ኣብታ ቦታ ከይዱ ሽመ ኤርትራ ብኣሉታ ከም ዝጥቀስ ዝገብር ኣሎ ማለት እዩ። ስለዚ ኣብቲ ናቶም ፔጅ እንድሕር ከይድካ
ክላይንትስ ናቱ ብዓልመን ምዃኖም ኣብዚ ዝገልጽ ኣሎ ብዝተፈላለዩ ኣባላት ናይ ኮንግረስ ድዮም ገለመለ ከም ዘራኽቦ ዘሎ ስለዚ ገንዘብ ተኸፊልካ ነቲ ናይ ሎቢ ዝገብር ዘሎ ሰብ ንሱ ምስ ዝተፈላለዩ ፖለቲከኛታት ከራኽበካ ይኽእል ጉዳይ ናትካ ነቲ ንስኻ ትብሎ ዘለኻ ድማ ዝያዳ ንቕድሚት ከም ዝኸይድ ኣብ ኢትዮጵያ ኸይዱ ምስ ሓለፍቲ ከም ዝራኸብ ዝገበሮ ንሱ ምዃኑ እዞም ኣባላት ባይቶ ናይ ኣሜሪካ ብሓፈሻ ኩልኩም ተቃወምቲ ኣብ ትሕቲ እዚ ፕሬዚደንት እንተኾይንኩም ክሕግዘኩም ይኽእል እና በለ ኣድቨርታይዝመንት ናይ ነፍቲ ናይቲ ሎቢ ካምፓኒ ናቱ ዝገብር ዘሎ ክሳዕ ክንደይ ሕሱር ዝኾነ ፖለቲካ ክስራሕ ተጀሚሩ ከም ዘሎ ኢና ንርኢ ዘለና እዚ ድማ ኩሉ ሰብ ኣስተውዒሉ ክርዮ ዘለዎ ኩሉ ሰብ ክፈልጦ ዘለዎን ክነቅሓሉ ዘለዎን እዩ ሓደ ዓበይ ፖለቲካ መሳርሒ ዘይኮነ ቺፕ ፖለቲካል ንውሑድ ረብሓ ብውሑድ ፖለቲከኛታት ናይ ኣሜሪካ ኣብ ኢትካ ክትእትዎም ከም ትኽእል ዘርኢ ኩነታት እዩ ሕጂ እንታይ ዝብሎ ዘሎ ሱ በዚ መንገዲ ተጠቂሙ እቲ ስቴት ዲፓርትመንት ዝበሃል ናይ ኣሜሪካ ነቶም ተቃዋምቲ ገንዘብ ክህብ ከም ዘለዎን ክሕግዝ ከም ዘለዎን እዩ ዝረቕሖም ዘሎ ሽሙ ድማ ኣብዚ ናይ hearing ናይ ኣፍሪካ The State Department will work with those around the world who are working for democracy in Eritrea and a government that can be a positive influence on the world. Anyway, እዚ ኣብ ልዕሊ ኤርትራ ዝፍተን ዘሎ መጀመሪኦም ከም ዘይኮነን መወዳእታ እውን ክኸውን ከም ዘይኮነ ኩሉ ሰብ ከስተውዕል ይግባእ ካብ ነዊሕ ክሰርሕሉ ዝፀንሑ ነዊሕ ዓመታት ዝጥቀምሉ ታክቲክ ኢና ንርኢ ዘለና ብተደጋጋሚ ድማ ክፈሽልን ክወድቕን እናሪናዮ ምናልባት ምዝያት ከይድ ትኽእል ሓንቲ ኣብዚ ሶሻል ሚድያ ድረኣኽዋ ስምዑ ኣብዚ ናይ ተጋሩ ሻዕብያ ሰራዊት ናይ ሻዕብያ ሰራቂ ክብሉ ከለዉ ኩባያ ማንካን ሰሪቁ ክብሉ ከለዉ እንታይ ማለቶም እዩ ሓደ ሰብ ትርጓሜ ይብና ኣሎ እዚ ማንካ ያዝያ በራድ ጥስቲ ፍንጃል ቢያቲ ሳጫ ብታንዚ ዳዕገልጠም ካሕጭሉ ዝሰርቕ መንግስቲ ብታንዚ ዳዕገልጠም ሰብ መብዛሕትኡ ግዜ ኣብዚ ኩናት ናይ ትግራይ ዝነበረ ሻዕብያ ከምዚ ሰሪቁ ክብሉ ከለዉ እቲ ማንካ ድስቲ ኩባያ ገለመለ ዝብሎ እዚ ኣፅዋር እዚ መንባሩ ንምፍላጥ ጥራይ እዩ ከምዚኣ ገይሩ ሓደ ሰብ ኣቀናቢርዋ ዳትስ how powerful እቲ ናይ ሻዕብያ ሓይሊ ክሳዕ ክንደይ ሓያል ምዃኑ ባዕሎም ይገልጹና ኣለዉ ስለዚ እቲ ኩነታት ኢትዮጵያውያን ብኸመይ የንብብዎ ኣለዉ ከዓ ንርአ እስኪ ኢትዮጵያውያን በዚ ዘሎ ኩነታት ሕጉሳት ከም ዘይኮኑ ከዓ ክንፈልጥ ክንክእል ኣለና ስለምንታይ እቲ ኩነታት ንዓታቶም እውን ዝፀሉ ስለዝኾነ ኣብዚ እጂ ኣብን ጀነራል ብኣጠቃላሊ ኣብ ደገ ዘሎ ኤርትራዊ ጥራይ ክሰርሖ ዝኽእልና እዩ ኩሉ ኣብ ደገ ዘሎ ኤርትራዊ ሲ ደቂ ሲውን ኣይሓድርን ካብቲ ኣነ ክሰርሖ ዝኽእል ከዓ ንሱ ዝያዳ ዝሰርሕ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ዝሰርሕ ይፈልጦ ለይትን መዓልትን ስለ ዝፈልጥ ንሱ ከዓ ታርጌት ዝኸውን ስለ ዘሎ ብኸንዱ anyway ደገ ዘለኻ ልዕለይ ንስኻ ነቲ ሃገር ትሓልየላን ትከላኸለላን ትጣፍኣላን ኣለኻ ትጣፍእላ ኣለኺ ዝብለካ ዘሎ ስለዚ ኣብ ደገ ዘሎ መንእሰይ ብፍላይ ኣብ ጎኒ ሃገሩ ጠጠው ኢሉ ዘሎ ዝኸፍሎ ዋጋ ቀሊል ኣይኮነን ኣብ ደገ ስለ ዘሎ ካልኦት ከማን ኣብ ደገ ዘሎ ብዛዕባ ሃገሮም ሓንቲ ለይቲ ክሓስቡ ግዜ የብሎምን ሂወቶም እዮም ዝመርሑ ብዛዕባ ስድሮኦም እውን ክሓስቡ ዝኽእሉ ውሕዳት እዮም ተዲኹም ኣለዎም ሰብ ካብ ካልኦት ኣፍሪካውያን ገንዘብ ክሕውሉ ከለዉ ንኤርትራ ንኣፍሪካ ንኣሕዋቶም ንቤተሰቦም ኣይኮኑን ብዙሕ ግዜ ንነፍሶም እዮም ኣብ ባንክናቶም ዝሕውሉ ኤርትራዊ ግን ናብ ቤተሰቡ ናብ ኣሕዋቱ ናብ ካልእ ቀረብቱ ከምኡውን ንሃገሩ ክሕግዝ ዝፍትን ፍሉይ ዝኾነ ሕብረተሰብ እዩ ነቲ ፍሉይነትና ድማ ዓብ ክብሪ ክወሃበ ይግባእ ኤግዛክትሊ ንዑ ዘንፀባርቕ እዩ እቲ ፕሬዚደንት ናይ ሃገር ኤርትራ ክዛረብ ፀኒሑ እዚ እቲ ኣብ ደገ ዘሎ ሰብ ብዙሕ ጉዳያት በዓላት ንኸይገብር ብሓደ ንኸይከብ ፌስቲቫል ንኸየብዕል ናጽነቱ ንኸየብዕል ገንዘብ ናብ ዓዱ ተረጋጊኡ ንኸይሰድድ ኩሉ ዓይነት ፈተናታት እዩ ዘጋጥሞን ዘሎ ሕጂ እውን እቲ ናይ ኣሜሪካ ሴኔተር ወይ ኣባል ናይ ባይቶ ዝብሎ ፀንሐ ናብ ገዛና ገንዘብ ንኸይስድድ ንሃገሩ ንኸይሕግዝ ክንዓፅዎ ክንክእል ኣለና እንታይ ክንገብር ንኽእልና በለ ይዛረብ ዘሎ እስከ ናይ መወዳእታ ኣብ ውሽጢ ሃገር ዘሎ መንእሰይ ከይሰማዕና ክወዳ ኣይደልን እየ ይልበሃል ተማሪት 4ይ ዓመት ዓውዲ ሕጊ ማለት እዩ እዛ ስእሊ ዓለም እያ እዛ ጓል ዓለም እያ ኣፍሪቃ ድማ ኣብ ዝነሃለትና ኤርትራ ከዓ ኣብ ዝነሃለት መጀመርያ ኤርትራ ኣካል ዓለም እያ ብፌደሬሽን ከምኡ ኣናክሴሽን ወይ ከዓ ምፅምባር ጉብጣ ማለት እዩ ከምኡውን እገዳ ብሕጊ ብኣህጉራዊ ሕጊ ጉቡ እዩ እንታይ ክኾን ኣሎ ፌደሬሽን ናይ ክልቴን ሃገራት ድሌት ክኾን ኣሎ ምፅምባር ናይ ክልቴን ሃገራት ድሌት ክኾን ኣሎ እገዳ ድማ ነቲ ሓንቲ ሃገር በደል ምስ ትፍፅም
سلستيو فتحوي يخون مالتي بحقه ومنقد فقود يزي انت خونا ني إيرترا جن بزي فتحوي أجاب بزي رتعو أجاي توهيبوا نامنت نحنا بزي هاي السلاسة بفدرشن كنت مبرن كلنا بزي دليتنا ينيرو هم دم أتي هاي السلاسة خجوبت أنا إنكله نحنا دليتنا عينا برن اتصال سيد ما أجرا خنا أجرين كلنا ولا مجاو أيا يقوموا ولا بس نسرعت تجوبوا تاشمو يجبروا يعني تي أجرانا جوبوا عينا برن فتحوها عينا برن تأجرانا مالت بس إنك زخاني عالم إيرترا كم متى تتعويت الله كم جولف تتعويت الله مالت أنت خنا إذا ولا خمسة خون ولا كو عين رباح نحنا زربحنا نجاراتك الله نامنت ناتنت إيرتراش حنج عتم 9 حدا نحنا متأثر نفلت بعالم درجة جنش حنج عتم 9 سيستم كم متأثر فلت إذا خاني حجاوي عالم لخا وتفلت أنت كنركب زخالنا سالأتي أكل عالم مهنا أكلت أهجراوي حج مهنا بخمينات نحنا ريفرندم زبال عالم لخا وتفلت أنت كنركب كيلنا مالت اتكالايك أنا إذني كوينات نباد من نبرة نباد ما كوينات نبرة توسانا نيرتراي توسينو أنت خنا جن إتوبع قبيت أتونا توسانا رجيت أتو مالت نحنا أبز زلنا جن توسانا نمن توسينو السخاء كما كله جراوي حقي مهنا أكل علم بحاف الشام مهناها أبتأه جراوي حقي نبانا توسينو مالتي thank you زيوم كمان سيات نيرترا بلوزات من سيات كزارب خلو زرخب كنا بهم كم تيه نبحكي تصفاز بمن سيات يوم تاريخك كم زيرك كم سيكا كتزارب مخالون لبونايو نعيش من سيات يوم زياتهم عبيت خيمس لهم بتزلهم حبريت هذا ما تبوظ خوني برزنتيشن يا غريبة نقرأ من قدناون حد تمهيرنا هنكون تصفى قبر نايلو مار سابز خودي كم وترو نخلنا نعبرت سبنا نهزبنا نمن سينا العلو كله كتا كم زغل نقول لا يزناتي تحستو انا كو ابسات لايتن قالنا غزيه سلازي بلاو اي غاينه قال من سيا بيرترا زلو تسمعوا نزاب دغ زلو زكيه زلو كنتات بتخكل سئل كلو تفابريكيت زخونه سئلي تحايلايت صب بقطر يمتيوم زرو يودي كونه ريل سئل كباصح سلازغل اي هوب نزي بريون كمهارولو عندما تسفا قبر دغ زلنا دما العلو كله اقداسنا تالونا بالكون ايلو مار سابز خودي لايك مكبار سبورت مكبار ناتكم ريتو مقداف أبالات نايز channel كونو بزوج بدوهات سلازلو زي channel ناتكم membership حجازيو أبالات نتطوعينكم دما حبريتا كله تعنز قبر فيديو يوتيوب يحلفوا ويون كاب يوتيوب ولا توعد ونتركب مالتها يكونن بزوج جزء limited ads كم زخوني هم زقبر وقت فيديو ناتي كمون زي حلفوا فيديو تات سلازلني قارص أزقدادو جلا منجز قرص فيديو تاريخهم قارص سلازبلو قارص يقداديه بزي مسكمتات بزوج بدوهات يزلو زي channel تقفناتكم دما العلا قداسنا تالو سلت كل جزء تجبروا ده قبل كابل بنا مسجنا بالكو مزيا مسات يدرفق قد حكمي أبقالك سام الرهب تصبغوا يغني اللي عدينا نولتي لعندي مليت ترى نخت حدث لعنا يمنسي كتب لسي لعنا يقولوا بلسن عكاتن كتبلوا قبو أخران زي سفرتا أوتا إنه ويحز خرتتك فحجن رحيلنا ويل حوكا لمن مستعمو كتعملكا عنا يبل كاميلا نورما عدد اليان كاموني كساب جاف عدي جرمن كاب جريخ فرنسا كاب نيدرلاند دنمارك سويدن بعال لندن يبل نعونا يعدي عدينا نمولتي نعوني ملي ترى نخت حدث لحنا يمنسي لسي نعونا يقولوا بلسن عكاد